يا مريم صيان العالم ولا علم عالمنا فكزين سبحك نبارك كزين تعمنك نسألك وزيونا سبقا كان جنك زين كان اسمك قدس سجد لك وذلك سجد كل بر ولك يتكنى كل لسان أنت وتعملك عملك وجاء سون بسنة بسنك أنت لكل جسجا ولا كل عزن بسنة يوا كان نبك ما مهارنا قدس ولد كان زي بلا أنت مسسبت صلي كما زبالو قدوس قدوس قدس እግዚአብሔር አምላኽና ዝነበርካ ዘለኻ ንኩሉ ሕሊፍካ ድማ ዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን ስለ አምላክነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላኽና ነኽብረካ ነመስግነካ ነገልግለካ ንገዛእካ ፍግሚልና ድማ ንሰግደልካ ሰዓት መዓልቲ ዝባረካልና ንስኻኻ እሞ ሰዓት ዛምሸት እዚኣ ድማ ባርኸልና ጉባኤና መንፈስካ ተመርሐ ብሓይልካ ተደገፈ ጉባኤ ቅዱሳን ግበረልና ጾምና ባርኸልና ቅድሰልና ስኻ ትሪኦ ስኻ ትቕበሎ ጾምን ጸሎትን ሱባኤን ግበረልና ሰላም ጀሚርካ ሰላም አፈጽመና ወደ ተወሳኢናኻ ብድሓነ ሰላም አብጽሐና ሶምነ ህማማት ብድሓነ ፈጽምካ ድማ ብድሓነ ትንሣኤኻ ድማ አምላኽና ብድሓነ ሰላም አብጽሐና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅርን ግሰልና ኣብ ሕማም ዘለው ብጸሎት ዘኩርና ዝበሉና ሕማሞም ፈውስ ኣብ ሓዘን ዘለው አጽናንዓልና ተጨኒቆም ዘለው አርህወሎም ጠምየም ዘለው ስዓዮም ስጋ ብነፍሲ ተኣስሩ ፋሕ ዝበሉ ፍትሐዮም ፋሕ ዝበሉ ድማ ኣክቦም ዝወፈሩ ድሓን የእትወልና ዝጎሹ ድሓን መለሰልና ወሊድና ንዕብዮም ዘለና ባርኸልና ቅዱስ እግዚአብሔር አምላኽና ስለ ኩሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻ ፈቃድካ ኣብ ሰማይ ከምኡ ድማ ምድሪ ንዕለት ምግብና ለማሃበልና ናን ዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ኣብ ክፋእ ድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን ኦዝት ማርያም ብናይ ቅዱስ ገብርኤል መላክ ሰላምታ ሰላም ለክልኹ ሕልና ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክልኹ ምስኺ ካብ ኣንስቲ ብርክቲ ኢኺ ረከርስኹም ብርክ እዩ ወምልእተ ጸጋ እግዚአብሔር ምሳኺ እዩ ወፍስሕቲ ደስ ይበልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ይፍታህ ወይ ስረይ ዜና አምላክን ወዳነ ኢየሱስ ክርስቶስ ካኒከ ከና ሰሪያት ያለም ሳሲ አበሳ ወልድ ለብሩ ከሳቴ ብርሃን አንተም አብየ ከናቱ አብየ ዲያቆናት ራን ሳይሉ ህፃናት በበስምኩም ይኩን ፍታማኝ ጻነ ይረስያን ትግሏን ሰማያት ዚዮ መሐረነ ክርስቶስ መል 12 ዚዮ መሐረነ ክርስቶስ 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 ከመውል በእንተ እግዝእትነ ማርያም መሐረነ ክርስቶስ መል 12 በእንተ እግዝእትነ ማርያም በእንተ እግዝእትነ ማርያም በእንተ እግዝእትነ ማርያም መሐረነ ክርስቶስ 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 ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ ከምኡውን ድቃሳም ሳልሞስ ስለ ዝኾነ ከም መወዳእታ ግዜ ዕድመ ሰጥተር ናይ ምስጋና ጸሎት ሰናይ ነገር ዝገብረልና ይቅረ ባህል እግዚአብሔር አቡን ጎይታና አምላክናን መድኃኒታችን ኢየሱስ ክርስቶስ ንመስክኖ ኣለና ሰውርና ረዲእናን ዓሊውና ነቅሪብና ተቀበልና ተማዕብና ነጥምና ሰዓት እዚኣውና ጽሕና እዩ ጆም በዛ ቅዱስ ዕለት እዚኣ ኩሉ ዘመን ህይወትና ፍጹም ሰላም ክሕልወና ኩሉን እግዚአብሔር አምላክናን ልምኖ ኣለና ወጎይታና እግዚአብሔር ኩሉ ትሕዛቡን ጎይታና አምላክናን መድኃኒታችን ኢየሱስ ክርስቶስ لأن كل جبرنا أنت كل جبرنا وش كل جبرنا مسكنك كلنا سلسة وركنا نزرد أخنا نزحل خنا نبغاون سلسة قرب كنا نتقبل كنا سلسة عب كنا نزتنا خنا سعد يعون سلسة خنا نمسكنك كلنا وبويتا يقرب لنا وما فكر سلسة منك كلنا كم محرد كون لنا إذا قد السعودة ديان كل زمان وثنا نأخذ بنفرع بفسم سلام كم بسم هبلنا ولقناعتن كل مكان وبقوم جورن زغنا كل جبر سيطانين مخرجوا في عصبات من لعد سلام أوجيتا كبار كاب كله حزب خاون عرح كاب رياض بيت زوين عرح كاب يبو تاون عرح يتعون زبط عزلنا كمان انكر بيتم كل حاجة سلام
كرق سلطان ذهب كنا نسخاخمو كاب كل خفاء دخلنا ولا حنا نبرنا فتنا يتأتونا على ودخا بيتنا ملغنا مدعنا نيس كورسس ننتفق لسبيل بزقور محرتني قراتان مساغا معرم محوم زغنا من فز قدسن مسغانا صنعات بوزل لك على من كل ساعة نزل علم امين يعني السحا مزمور حمسان حدن وأملاك مثال خام حرني كم تعبير راك عبساي دمسس كم عبساي صديق حسبني أو حتى ناطريني أنا عبساي فلت علقمو حتى كل جزيب كلمة إيو زرا خاص عدل فردقان صون كاتركبسي أنا خاطر بدلكو أو كلمة خاكي جبركو إنه بعبسات ولدكو هيك أب حتى نستني نون حقي أوشتي خاطر اليوم حبرون كم حرني أنت تصرف سمع ذات ريني كبرت كسعودو صبني تزغت كت كاين عصم تحقسات بحتان حقسنا اسمعني يزكى بحتياتي كولو بزل عبساي وندم سسو وعملاق صوري لبفت على اللي صنع منفس كاوشتي حدث حبقت كاي دبيني عبس مدحان كامل سلي فقد نعم منفس وندقفني نقد دخان منفس خمرم إيه حتى أنا بخاكم لسو يوم وأملاق مدحاني كاولا دمان نقفني لساني نصدق حق الكتب للإياه ويتا أفي مسجانا فنجلس فنافريك فت مسوات بهب لكاني وزي كون اسم قرب كل كانري مسوات مرارايت بغوني خمو مسوات أملاك سور منفسيز وأملاك نسورم كت البايت نقاني خا نسيم سجاها سناي جورلا مكاتات إرسالي ولدا شو مسوات سركي زحر المسواتي ومل مسوات بحق لك أيو شو عم مسوي خارج حقوق الكأيم هالليلويا صلاة جزير كاسن كرسون قسيم أملاكين مسجانا قرب له حتى كحد قال لك إلمنا آمين. أبونا بمرجيتا مزمور داويد مبل 230 أنا مبل 230 حدن كتصدلي حاونا دكتور صقاب مزمور داويد مبل 230 كلتن أدينا إلسابيت مزمور داويد مبل 230 سلستن እሺ ماما بري مزمور داويد مبل 234 ماما طرح أساس ملاش مزمور داويد مبل 237 جوسي تلوم صحيح حابرني دكون هو يأتون للحصة እሺ ስድራዳ አቶ ያዕቆብ በሓደ ኣለኹም መስለኒ ሰለስቲኹም ሓቀይ እሺ አቶ ያዕቆብ መዝሙር ዳዊት መበል 138 መምህር ትምኒት መዝሙር ዳዊት መበል 141 ሓውና ዲያቆን አቤል መዝሙር ዳዊት መበል 142 ማማረ ዘነት መዝሙር ዳዊት መበል 146 ሓውና ዶክተር ጽጋብ መዝሙር ዳዊት መበል 147 ሓውና ዲያቆን አቤል ታዲያ ካብ ወዲእካ ትኾንካ እዛ መዝሙር ዳዊት 148 ክትጽልየልና ኣራይ ማማ ብረይ መዝሙር ዳዊት መበል 148 ድምፂ ተዓፅያ ትክላ መስለና ኣይሰምዐክን ኣለኹ ማማ ብረይ أجيكم ببقى أنا أجي እዋ ዓወት እሺ። ከተያ 148 حرش يتن 38 48 48 حر شي እሺ መበል 148 ሃሌሉያ ንእግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቲ አመስግንዎ ብዘለኩም ሰራዊቱ አመስግንዎ ኣትን ፀሓይን ወርሕን አመስግንዎ ኣቱም ብርሃት ከዋክብቲ አመስግንዎ ኣቱም ናይ ሰማያት ሰማይ ኣብ ልዕሊ ሰማያት ዘለኩም ማያትን አመስግንዎ ንሱ ኣዚዙ
أزيز تفتيرم إيام أما نسم እግዚአብሔር يمسكنوا نزل ألم أقومم زي حلف حق أهابهم نእግዚአብሔር ካብ ምድሪ أمسكنوا أتم قبلات بحرن معمو كلكم أتم حون بردنا سحيتان جمن قالوا التسلط هبوبلان أتم أخران كوربيتن كلكم فريت أقوى من صحدتاتن كلكم أراويتن كل خاتكم انسسان لما متولو نفرتن أعوافن نقستات مدرن كل خاتكم أحزاب مسافنتن كلكم فرتن مدرن أقوى بزن ورازتن عبيت مسناشتو سمو بين الأول إيو قرماو أبلعلي سماين مدرن إيو أمو نسمك زابيهر أمسكنوو نهزبو أرني العلي سلازي كلهم قدسان دك إسرائيل إتي زقربو هزبي يمسكن الله هللويا آمين هللويا آمين هللويا قدس እግዚአብሔር ቅዱስ ኃያል ቅዱስ ያው ዘይመውት ወንጌል ሉቃስ ምዕራፍ 2 ካብ ቁጽሪ 15 ክሳብ 32 እነሆ ድማ ኢየሩሳሌም ስምዖን ዝበሃል ሰብኣይ ነበረ الሰብኣይ ዝጻድቕ ንኣምላኽ ዝፈርህ ንጽናዕ እስራኤልን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ መንፈስ ቅዱስ ተገሊጹሉ ነበረ መንፈስ ከዓ ናብ ቤተ መቅደስ መጽ ወለድነቱ ኢየሱስ ሕፃን ከም ስርዓቱ ክገብሩሉ ምስኣተው ስማን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባርኮ ወጎይታይ እቲ ንኣሕዛብ ምግላፅ ብርሃን ንህዝብኻ እስራኤልን ክብረት ክኸውን እንትኸውን ኣብ ቅድሚ ኩሉ ህዝቢ ድሓንካ ዘዳለኻዮ ዓይንተይ ካብ ራእያስ ሕጂ ከም ትዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ምስጋና ኦ ክርስቶስ ኣምላኽና ምስራ አባኻን መንፈስ ቅዱስን ለምን ኩሉ ሰዓት እንሰግደል ካሎና ኣሜን آمين حاونا دكتور صقاب كاب كفلتات صلوت إنه أب كلمة تقنع فراد خقوم تدالي اللغو إنه أب كلمة تقنع فراد خقوم تدالي اللغو أتأمل جايز حالة في عدمي نخونين نفلتن بوصل زخونة ببزحي حاتياتي رعدن قد كاتنا اللغو قنك نفسي قنا أمريت نبر خبها اللغو سي تنسحي مخنياتو أمريت مقابر عودسون إيو مريت أب مقابر عودسون إيو أب موت كأذكرو يلبون أب كهنمون دمسكنو يلبون مو كاب دقاستيكي تنسيخي ناب مدحنكي بالنسحة وأملاخي محارلن أدحنن دابل كتاب حسني سبعات الأب وولو ومنفس كردوس آمين آمين أدينا إلسابيت موال سبزي ودا دمت تعاتياتكن على أدينا إلسابيت هراي ماما رزنت موال سبزي ودا መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነፍሰይ ንፁር ዝኾነ ምክንያት ንሃለወክ ነይሩ ግን ከእቲ ፅዩፍ ዝኾነ ተግባርክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ ትትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘለኣለማዊ ፍርድኻ እንብርከኽ በቲ መለኮታዊ ነፀብራቃዊ ብርሃንካ ንቀጥቅጥ ኣለኹ ኣነ ሕሱም ድንስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይጉድስ ዝኾንኩ ነቲ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እንዳወቃዕኩ ኣምላኸ ኣነ ገበነኛ እየ እሞ ይቕረበለለይ ይብል ኣለኹ ይዘኒ ወዘልፈን ወለዓለም ዓለም ኣሜን آمين ماما ترحاس ونزت دنقل ونጽت ድንግል ናብ ባርያኺ እቲ ቁልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ከባይ ይርሕዮ ነታ ሕመምቲ ነፍሰይ ብኸንቱ ኣዝዩ ሃላወታ ጠፊዋ ኣሎ እሞ ናብ ጸሎትን ምቕራኽን ኣበግስ እያ ምክንያቱ ንስኺ ካልእት ምሕረትን እትልምኒ ኣላይት ኣዴኺ ኣደ ምንጪ ሂወተይ ንጉሰይን ኣምላኸይን ጌታዬን ኢየሱስ ክርስቶስ ተስፋይ ኢኺ ኣሜን آمين
እሺ አቶ ያዕቆብ ወጎይታ በዛ ለይቲ እዚኣ ንዓሞ ብዛ ሓጢኣት ክንሓድር ሓለወና ኦ ጎይታ በዛ ለይቲ እዚኣ ንዓሞም ብዘይ ሓጢኣት ክንሓድር ሓለወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስንካ እውን ንዘለኣለም ክብሪ ዝመልአ እዩ ኦ ጎይታ ከምቲ ኣባኻ ዝተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ኸ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓለት እዚ ንዘለኣለም ተድሕነናን ትዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካን ዘለኣለም ይነብር ኦ ጎይታ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ ኦ ጎይታ ንዓኻ በዲለ እየ እሞ መሓረንን ነፍሰይ ኣድሕና እናበልኩ እፅላእ ኣለኹ ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይን ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን ንርኢ ብምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቅናትካ እዩ ኦ ቅድሚ ዓለም ዝነበርካ ንዘለኣለም ትነብር ዘለኻን ኣቦ ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ዘለኣለም ዓለም ኣሜን ቀፅላ ኦ ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን ህብረት ይሃበልና ዲያቆን ኣቤል ውዳሴ ስሉስ ቅዱስ ውዳሴ ስሉስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ዝተጠምቀ ኣብ ልዕሊ ዕንፀይቲ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታት ዝተንስአ ምስጋና ናብ ሰማይ ዝዓረገ ኣብ የማነ ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሓረና ምስጋና ንኣቦን ንወልድን ንመንፈስ ቅዱስ ሎምን ኩሉ ሰዓን ዘለዓለም ኣሜን ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ሓጢአትና ሓደገልና ኦ ጎይታ በደልና ይፀብፅበልና ኦ ጎይታ ኣበሳና ይቅርበለልና ኦ ጎይታ ንሕማት ካብ ፀሓዮሞም እንቲ ትቅድስን ካካ ፈውሶም ኦ ጎይታ ነቶም ዝሞቱ ቦታትናን ኣዴታትናን ኣሕዋትናን ሓትናን ከዓ ነፍሶም ኣዕርፍ ኦ ካብ ሓጢአት ዝኮንካ ጎይታ መሐረና ኦ ካብ ሓጢአት ዝኮንካ ጎይታ ርድኣና ድማነና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቑዓት ግበረልና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ምታ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳናን ሓደገልና ድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኣውዝቴ ማርያም ናይ ቅዱስ ገብርኤል መላክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን መምህርቲ እምኒት ምስጋና ንቅድስቲ ድንግል ማርያም ምስጋና ንቅድስቲ ድንግል ማርያም ኦ ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነብስና ሓዲጉ ክምሕረና ናብ ጎይታ ለምንልና
ቅድስቲ ድንግል ማርያም ወላዲት አምላኽ ንዘርኢ ሰብ እምንቲ አማላዲት ናወድኸ ኢየሱስ ክርስቶስ ብሕድገት ኃጢአት ክስጎና ለምንልና ናይ ሓቂ ንግስቲ ድንግል ሰላም ንብለኪ ንአማኑኤል አምላኽና ዝወለድክልና ኩርዓት ዘርእና ሰላምታ ነቅርበልኪ ድንግል ብጎይታና ኢየሱስ ክርስቶስ ዝተአመነት አማላዲት ኃጢአትና ምንቲ ክሓድገልና ተዘከርና አሜን። አሁን ዲያቆን ሳሙኤል መእተው ጸሎት ሃይማኖት ወድ ሐቀኛ ብርሃን ንኽብረኪ ቅድስት ድንግል ወላዲት አምላኽ መድሕን ዓለም ስለ ዝወለድክልናን መጺኡ ኸዓ ነፍስና ስለ ዝሓነናን ነመስግነኪ ወጎይታናን ንጉስናን መድሓይናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃናት ዕልልቶም ንቤተ ክርስቲያን ጽንዓታ ንሓጣን ሕድገት ብሓደ ዝመለኮት ስሉስ ቅዱስ ነበስር ንሰግደሉን ነኽብሮን ወጎይታ መሓረና ወጎይታ መሓረና ወጎይታ ባረኸና አሜን አሜን። ጸሎት ሃይማኖት አባይ መርጌታ ሃይማኖት ጸሎት ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር አብ ንአምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህሉ ዝኾነ ወልደ አብ ዋሕድ እውን ንአምን ካብ ብርሃን ዝተረኸበ ብርሃን ካብ ሓቀኛ አምላኽ ዝተረኸበ አምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ አብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ህይወት ተስፋ ንገብር አሜን። ክሪያላይሶን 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 ላይሶን ክሪያላይሶን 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 ላይሶን ክሪያላይሶን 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 ላይሶን ክሪያላይሶን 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 ላይሶን ክሪያላይሶን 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 ላይሶን ክሪያላይሶን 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 ላይሶን ክሪያላይሶን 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 ላይሶን ክሪያላይሶን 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 ላይሶን ክሪያላይሶን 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 አዴና ኤልሳቤጥ ቅዱስ ቅዱስ አራይ ንጽሪድ አብያት ይኸ ኣለኹ ዶ ዋ እሺ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብኽብርኻን ብልግስኻን ሙሉኣት እየን ኦ
ንኩሉ እትመልኽ እግዚአብሔር አቦ መሐረና ኦ ጎይታ ሰራዊት አምላክ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ዘይካኻ ረዳኢ የብልናን ኦ አምላክ አባና ሕደር ንበደልና ይቕረታን ምሕረትን ግበረልና እቲ ብድልየትን ብዘይ ድልየትን ዝገበርናዮ እቲ ብፍላጥን ብዘይ ምፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣት ምእንቲ እቲ ኣብ ልዕሊ ዝስምዕ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን ኦ ጎይታ ብቑዓት ግበረና ብምስጋና ከምዚ ኢልና ንፅሊ በከመ ምሕረትከ አምላክ ወኩበከ ማበሳነ በከመ ምሕረትከ አምላክነ ወበከመ አበሳነ ወከመ አምላክነ ኮበከ ማበሳነ ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፀልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማህበና ናን ዝበደሉና በደሎም ከም ዝሓደግናሎም በደልና ንኣርሳና ንድገልና ኣብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፅባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጠናዮ ንስኻ ርሕሩሕን መፍቀሪ ሰብርን ስለ ዝኾንካ ምእንቲ እቲ ቅዱስ ምካልካ ተዓረቐና ንሕደገልናን ብኣምላኽ ሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላን ክሕልወና ከዓ ናይ ሰላም መልኣክካ ለኣኸልና ብፀጋን ብርህራይን መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ዋህወት መንፈስ ቅዱስን ምስጋና ይግባአካ ሕጂ ንዘለኣለም ኣለመን ኣሜን ድሕሪ ወከፍ ሰዓት ዝፅለ ጸሎት ወጎይታ መሐረና ምሕረትካ እውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ስገደልካ ክርስቶስ ምን ኣምላኽና በዓል ነዊት ትዕግስትን ብዙሕ ምሕረትን ብሰናያት ተመልኣኸ ርሕሩሕን ነቶም ኣነ ዝቐዳመዮም ሓጢአተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ትቐበል ህወትና ቃናዓልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትና ነንፅህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉ ዓዘንን ስቅያት ትብርዳኣና ህልውናም ክነቀቦ ቅዱሳን መላእክትካ ሓልወና ናብ ውህደት እምነት ከነመርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ወጎይታ ብቑዓት ግበረና ብምስጋና ከምዚ ኢልና ክንፀልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንዕሳና ንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፅባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናን ንኣምላኽ ይኹን ዝበፅሐ ጸሎት እግዚኣብሔር ዝሪኦ ዝቕበሎ ይግበረልና ሕጂ ንምሃሮ ቃሉ ድማ ኣምላኽና መንፈስ ቅዱስ ልኢኹ ይግለፀልና አሜን ቃለ ሕይወት ተስማዕልና
ኣራይ ስድራ እግዚኣብሔር ንሎሚ ድማ መቐፀልታ ናይቲ ኣብ ነፍሲ ወከፍ ሰሉስ እነንብቦ ሃይማኖት ኣበው ንሎሚ ድማ መቐፀልታ ሃይማኖት ኣበው ናይ ቅዱስ ኤጲስቆጶስ ዮሃንስ ምዕራፍ 52 ክፍሊ 1 ጀሚርና ክንርኢ ኢና። ንባብ ኣብ ቁጥር 4 እየን ዘለዋና። ኣብ ቁጥር 4 ዘለዋ ንባባት ሓውና ዶክተር ጽጋብ ገላትያ 4:4 እዚኣ ዳርጋ መዓልታዊ ንረኽባ ኢና። ኣዴና ኤልሳቤጥ ደሓና ኣዴና ኤልሳቤጥ ካልእ ክበክኔ ማማረ ዘነት ወንጌል ዮሃንስ ምዕራፍ 1 ካብ 1 ክሳብ 18 እዚኣ እውን ዳርጋ መዓልታዊ ነንብባ ኢና። ትማል እውን ኣብ ቅዳሴ ተነቢባ ነይራ። ማማ ብረይ መልእክቲ ጳውሎስ ናብ ሰብ ሮሜ ምዕራፍ 1 ካብ 3 ክሳብ 5 ንባብ ቁጥሪ 1 ናይ ኢየሩሳሌም ኤጲስቆጶስ ዮሃንስ ብዛዕባ ስርዓት ትምህርቲ ሃይማኖት ከም ዝበለ ሓደ ኣምላኽ ኢልና እንሰግደሎም ስሉስ ቅዱስ ሓደ ህላዌ ሓደ መለኮት ከም ዝኾኑ ንኣምን ኢና። ንሳቶም ከዓ ኣብ ወልድ መንፈስ ቅዱስ እዮም። ንሳቶም ሰለስተ ኣካላት ብገጽ ፍጹማን ብመለኮት ብህላዌ ማዕረ ቅድሚ ዘመናት ብህላዌ ብክብሪ ብሓይሊ ብዘይምልውዋጥ ብምንባር ሓደ ምዃኖም ንኣምን። ንሕና ከምዚ ኢሉ ነዚ ንዘይኣምን ነውግዞ። ብዛዕባ ጎይታናን መድሓኒናን ኢየሱስ ክርስቶስ ነፍስን ስጋን ተዋሂዱ ሰብ ዝኾነ እግዚኣብሔር ቃል ቀዳማዊ ወዲ እግዚኣብሔር መለኮታዊ እዩ። ሰብ ንምድሓን ድማ ካብ እግዝእትነ ቅድስት ድንግል ማርያም ተወልደ ንብል። ከምቲ ሐዋርያ ዝበሎ ድማ ካብ ሰበይቲ ተወልደ። أنا كتلدين دقيقة هو دكتورين أبخي 4-5 بحنسابين دلو እሺ ጽቡቕ ገላትያ ምዕራፍ 4 ፍቕዲ 4-5 ምልኣት ዘመን ምስ መፀ ግና ነቶም ትሕቲ ሕጊ ዘለው ተሻይጡ ምእንቲ ከውፅኦም ንሕና እውን ውልድነት ምእንቲ ክንረክብሲ ኣምላኽ ነዚ ካብ ሰበይቲ እትወልደ ትሕቲ ሕጉን ዝኾነ ወዱ ለኣኾ። ቃል ሕይወት ይስማዓልና። ወንጌል ዮሃንስ ምዕራፍ 1 ካብ 1 እስካብ 18 ቃል መጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ። ብኡ ኩሉ ኮነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከዓ ብርሃን ሰብ ነበረት። ብርሃን እውን ኣብ ጸልማት የብርህ፣ ጸልማት ግና ኣይሓዞን። ዮሃንስ ትስሙ ሰብኣይ ካብ ኣምላኽ ተላኢኹ ተንስአ። ኩሎም ብኡ ናብ እምነት ምእንቲ ክበፅሑ ብዛዕባ ብርሃን ክምስክር ንሱ ምስክር መፀ። ብዛዕባ ብርሃን ደኣ ክምስክር መፀ እምበር ንሱስ ብርሃን ኣይነበረን። እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመፅእ ነበረ።
ኣብ ዓለም ነበረ ብኡኡ ኣብ ዓለም እውን ነበረ ብኡኡ ኩሉ ኮነ ዓለም ግን ኣይፈለጠቶም ናብቶም ናቱ መፀ እቶም ናቱ ከዓ ኣይፈልጥዎን ኣይተቐበልዎን ነቶም እተቐበልዎ ዘበሉ ኩሎም ብስሙ ንዝኣምኑን ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኮነ ፀጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ረአና ዮሃንስ ብዛዕባኡ መስከረ እቲ ድሕረይ ዝመፅእ ንሱ ቅድመይ ዝነበረ እዩ ሞ ንሱ ቅድመይ ነበረ እቲ ብዛዕባኡ ዝበልኩኹም ንሱ እዩ ኢሉ ጨደረ ሕጊ ብሙሴ ተዋሂቡ እዩ ፀጋን ሓቅን ግና ብክርስቶስ መፀ እምበኣርከስ ንሕና ኩላትና ካብ ምልኣቱ ፀጋ ኣብ ልዕሊ ፀጋ ተቐበልና ሓደ እኳ ንኣምላኽ ዝረኣዮ የልቦን እቲ ኣብ ሕቑፊ ኣቦኡ ዘሎ ሓደ ወዱ ንሱ ኣግሃሩ ኣሜን ስለ ቃላቱ እግዚአብሔር ይመስገን አሜን إيه. አቁጥር እሺ እሺ አሬት ሮሜ መሲልን ወደ ያቆን ወደ ማማ ብሬ ወሮሜ ሮሜ ሓደ ስጋ ሓሙሽተ አዋ በቃ ሰለስተ ብዛዕባ ወዱ ብስጋ ካብ ዘርኢ ዳዊት እተወልደ ንሱ ኢየሱስ ክርስቶስ ጎይታና ካብ ምውታት ትንስኡ ብመንፈስ ቅዱስና ወዲ ኣምላኽ ምዃኑ ብሓይሊ እተጋህደ ስለ ስሙ ኣብ ኩሎም ኣሕዛብ ብምእዛዝ እምነት ክንተክል ብኡ ፀጋን ሃዋርያትን እተቐበልና አሜን ሓሙሽተ ዳዊት ከነ እስከ ሓሙሽተ ምስለና አዋ እሺ ኣብ ቁጥሪ 5 ዘላ ሓንቲ ንባብና ማማ ትርሓስ ወንጌል ዮሐንስ ምዕራፍ 4 ቁጥሪ 6 ንባብ ቁጥሪ 5 ካብኣ ስጋን ነፍስን ምስተዋህደ ምሳና ማዕረ ኮነ ምእንታና ድማ ብሓቂ መከራ ተዓገሰ ብምትሃት ኣይኮነን ከማና መገዲ ብምኻድ ደኸመ ብምትሃት ኣይኮነን ይብል አሜን ቃል ህይወት ተስማዓልና ዮሐንስ 4 ቁጥር 6 አቡ ከዓ ዔላ ያዕቆብ ኣሎ ኢየሱስ ከዓ ብምኻድ መንገዲ ደኺሙ ኣብ ጥቓ እቲ ዔላ ተቐመጠ እቲ ግዚኡ ሳድሰይቲ ሰዓት ኣቢሉ ነበረ አሜን ቀፂሉ ዘሎ ንባብና ኣብ ቁጥሪ 7 አቶ ያዕቆብ ትንቢት ኢሳይያስ ምዕራፍ 53 ካብ ቁጥሪ 1 ክሳብ ቁጥሪ 7 መምህር ትምኒት ትንቢት ኢሳይያስ ምዕራፍ 50 ካብ 5 ክሳብ 8 ንባብ ቁጥሪ 6 ብትእዛዝ ጲላጦስ ምእንታና ክገርፍዎ ከለውን ነቲ መከራ ክቕበል ከሎን እቲ ማህረምትን ዝብጠትን ሕማምን ከማና ተሰምዖ እቲ ክጸፍዕዎን ኣእዳውን ኣእጋሩን ብሽንካር ክሽንክርዎ ከለውን እቲ ዝተቐበሎ መከራ ከማና ይፍለጦ ነበረ ከምቲ ነቢ ኢሳይያስ ብዛዕባኡ ንሱ ደዌና ወሰደ መከራና ጾረ ዝበሎ ንሱ ምእንታና ጎሃየ ንሕና ከዓ ምእንቲ ሓጢኣትና ቁሱልን ሕሱርን ሕሙምን ድውይን ኮይኑ ረኣናዮ ንሱ ግና ነዚ ኩሉ ምእንቲ በደልና ተዓገሰ ደጊሙ ብሽንካር ብኹናት ቆሰለ ንመከራና ናብ ርእሱ ጸዓኖ አቶ ያዕቆብ ትንቢት ኢሳይያስ ምዕራፍ 53 ካብ 1 ክሳብ 7
ንምስክርነትና መን ኣመኑ ቅልጽም እግዚኣብሔር ከንመን ተጋህደ ኣብ ቅድሚኡ ከም ጨንፈር ከምቲ ካብ ንቑፅ ምድሪ ዝወፅእ ሱሩን ጨብጨበ መልክዕን ጽባቐን የብሉን ምስራናዮ ንኽንፈትዎ ዘብህገና ትርኢት የብሉን ብሰብ ዝተንዓቐን ዝተጸልአን እዩ በዓል ስቓይ ብሕማም ዝተጠቕዐ እዩ ከምቲ ሰባት ኣብ ቅድሚኡ ገጾም ዝምልስሉ ሰብ ዝተዋረደ እዩ ንሕና እውን ኣየኽበርናዮን ብሓቂ ንሱ ደውየና ተቐበለ ሕማምና እውን ተሸከመ ንሕና ግና ብእግዚኣብሔር ከም ዝተወቕዐን ከም ዝተቐስፈን ከም ዝተሳቀየን ቆጸርናዮ ንሱ ግና ብሰንኪ ሓጢኣትና ቆሰለ ብሰንኪ በደልና እውን ደቐቐ ምእንቲ ድሕነትና መቕጻዕትና ወረደ ንሕና እውን ብቁስሉ ተፈወስና ኩላትና ከም ዝተበታተና ኣባጊዕ ጠፋእና ነፍሲ ወከፍ ነናብ መገዱ ዘንበለ እግዚአብሔር ከዓ ንበደል ኩላትና ኣብ ልዕሊኡ ኣንበሮ ተጨነቐ ተሳቀየ ግና ኣፉ ኣይከፈተን ከምቲ ናብ ማሕረዲ ዝኽብከብ ጡበት ከምቲ ኣብ ቅድሚ መቃሲኡ ስቕ ዝብል በጊዕ ኣፉ ኣይከፈተን ትንቢት ኢሳያስ ምዕራፍ 50 ካብ ቁፅሪ 5 ክሳብ ቁፅሪ 8 እግዚኣብሔር ኣምላኽ እዝነይ ከፈተለይ ኣነ እውን ኣይዓበኹን ኣይድሓርሓርኩን ዝባነይ ንገረፍቲ ምዕጉርተይ ከዓ ንነፀይቲ ፀጉሪ ሃብኩ ገፀይ ድማ ካብ ጠርፍን ጡፍ ምባልን ኣይከወልኩን እግዚኣብሔር ኣምላኽ ይረድኣኒ እሞ ስለዚ ተጓ ኣይበልኩን ስለዚ ንገፀይ ከም ዓረ ገበርክዎ ከምዘይ ሓፍር ከዓ ፈለጥኩ እቲ ዘጽድቐኒ ቀረባ እዩ መን እዩ ዝማጎተኒ ብሓደ ንኦም መንከ እዩ ተጻራርየይ የቕረበኒ ኣብ ቁጥሪ 8 ዘላ ንባብና ሓውና ዲያቆን ኣቤል መልእክቲ ጳውሎስ ናብ ሰብ ዕብራውያን ምዕራፍ 4 ካብ 14 ክሳብ 16 ንባብ ቁጥሪ 8 ከም ብሓድሽ ጳውሎስ እውን ኣተዓራቂና ስለ ዝኾነ ብሕማምና ክሓምም ይኽእል እዩ ብዘይ በይና ሓጢኣት ብኩሉ ግብሪ ከማና ተፈተነ ክብል ንሰምዖ ኣለና ዲያቆን ደጊም ብዘይ ሓጢኣትሲ ብኩሉ ከምዚ ከማና እተፈተነ እዩ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ ብሰማያት ዝሓልፈ ዓብይ ሊቀ ካህናት ኢየሱስ ወዲ ኣምላኽ ካብ ዝህልወናስ ምእማንና ነጽንዕ ስለዚ ምሕረት ምእንቲ ክንቅበል ብግዜ ፀበባውን ረድኤትና ዝኸውን ጸጋ ክንረክብ ብትብዓት ናብ ዝፋን ጸጋ ንቕረብ ኣብ ቁጥሪ 9 ዘለዋ ንባባትና ሓውና ዲያቆን ሳሙኤል ወንጌል ማርቆስ ምዕራፍ 14 ካብ 34 ክሳብ 36 ማማ መኣዛ ወንጌል ዮሃንስ ምዕራፍ 12 ቁጥሪ 17 ንባብ ቁጥሪ 9 ንሱ ነባቢት ነፍሲ ከም ዝወሰደ ንእመን ካልኣይ ብሓቂ ሕማም ነፍሳትና ህውከት ጭንቀት ሓዘን ልቢ ተዓገሰ ዮሃንስ ወንጌላዊ እውን ብዛዕባኡ ነፍሰይ ክሳብ ሞት በፂሓ ተጨነቐት ዝበሎ ዘኪሩ ነገረና ከምኡውን ንሱ ክሓዝንን ክጭነቕን ከም ዝጀመረ ኣብ ወንጌል ማርቆስ ጽሑፍ እዩ ይብል ነፍሰይ ክሳብ ሞት ኣዝያ ትጉሂ ኣላ
ኣብዚ ኩኑ ንቑሕ እውን በሎም ቁሩብ ንቕድሚት ሕልፍ ኢሉ ኣብ ምድሪ ተደፍአ ዝከኣለ እንተኾይኑስ እዛ ሰዓት ካብኡ ክትሓልፍ ጸለየ እሞ ኣባ ኣቦይ ኩሉ ይከኣለካ እዩ እዛ ጽዋ እዚኣ ካባየ ኣሕልፋ ግና ከንስኻ ከም ትደልዮ እምበር ኣነ ከም ዝደልዮ ኣይኹን በለ ማማ መኣዛ እሺ ኣይ ኣብ መስመር የላን መስለኒ ወይ ሚት ጌርካያ ተሃሊኺ ድሓን ኣነ ከንብበየ ወንጌል ዮሃንስ ምዕራፍ 12 ቁጥሪ 27 ሕጅስ ነፍሰይ ጉሂያላ እንታይ ሞ ክብል እየ ኣቦ ካብዛ ሰዓት እዚኣ ኣድሕነኒ ግናኸ ምእንቲ እዚ ናብዛ ሰዓት እዚኣ መጻእኩ በለ እሺ ኣብ ቁጥሪ 11 ዘለዋ ንባባት ሓንቲ እያ ደላ ቅሬታ ኣቡና ዶክተር ጽጋብ ወንጌል ሉቃስ ምዕራፍ 24 ካብ 28 ክሳብ 53 ቁጥሪ 10 ብምትሃት ዘይኮነ ብርግጽ ብሕማም ስጋ መከራ ስለ ዝተቐበለ በዚ ንእመን ነቶም ክገርፍዎ ከለዉ ኣይተሰምዖን ክሰቕልዎ ከለዉ እውን ኣይደኸመን ብሽንካራት ክሽንክርዎ ከለዉ ድማ ኣየሕመሞን ዝብሉ ንሕና ከምቶም ዓላውያን ነውግዞም ኢና ንሕና ግና ንሱ ምእንቲ ሓጢኣትና ብስጋ ከም ዝሓመመን ከም ዝሞተን ነኣምን ኢና ነፍሱ ካብ ስግኡ ምስ ተፈልየ ንስጋኡ ገነዝዎ ብርግጽ ድማ ካብ ሞት ተንስአ ብድሕሪ ትንሣኤኡ ብርግጽ በልዐ ናብ ሰማያት ከዓ ዓረገ ይብል ትንባብ ነስተብለሉ ኣዝዩ ኣገዳሲ እዩ ወንጌል ሉቃስ 24 ዶክተር ወንጌል ሉቃስ ምዕራፍ 24 ካብ ፍቅዲ 28 ስጋን 53 ናብታ ዝኸድዋ ዘለዋ ዓዲ ምስር ቀረቡ ከዓ ከም ዝሓልፍ መሰለ ንሳቶም ግና መሲዩ እዩ ፀሓይ እውን ዓሪባያ እሞ ምሳና ሕደር ኢሎም ተጋድልዎ ንሱ ከዓ ምሳታቶም ክሓድር ኣተወ ኮነ ድማ ምሳታቶም ኣብ መኣዲ ምስ ተቐመጠ እንጌራ ኣልዒሉ ባረኸ ቆሪሱ እውን ሃቦም ሽዑ ኣዒንቶም ተኸፍታ እሞ ኣለለይዎ ንሱ ግና ካባታቶም ተሰወረ ነንሕድሕዶም ከዓ እቲ ኣብ መገዲ ከዛረበናን እቲ ጽሑፋት ክትርጉመልናን ከሎዶ ግዳ ልብና ይነደና ኣይነበረን ተባሃሉ በታ ሰዓት እቲኣ ተላዒሎም ናብ ኢየሩሳሌም ተመለሱ ነቶም 11 ነቶም ምሳታቶም ዘለዎም ከዓ ተኣኪቦም ረኸብዎም ንሳቶም ከዓ ጎይታ ብሓቂ ተንሲኡ ንስምዖን እኳ ተራእይዎ በሉ እቶም ካልኦት ድማ እቲ ኣብ መገዲ ዝኾነን እንጌራ ምስ ቆረሰ ከዓ ኸመይ ከም ዘለለይዎን ነገርዎ እዚ ክዘራረቡ ከለዎ ከዓ ኢየሱስ ባዕሉ ኣብ ማእከሎም ዶ ኢሉ ሰላም ንዓኻትኩም ይኹን በሎም ንሳቶም ድማ መንፈስ ዝረኣዩ መሲሎም ፈሪሆም ሰንበዱ ንሱ ከዓ በሎም እንታይ ኮንኩም ኢኹም ትስንብዱ ከምዚ ዝበለ ሓሳብ ስለምንታይ ኣብ ልብኹም ይለዓል ኣነ ባዕለይ ምዃነይ ኣእዳወይን ኣጋለይን ረኣዩ ከምዚ ንዓይ ዘለኒ እትርእይዎ ዘለኹም ንመንፈሲ ስጋን ዓፅምን የብሉን እሞ ኣራምሲስኩም ረኣዩ እዚ ኢሉ ኣእዳውን ኣእጋሩን ኣርኣዮም ንሳቶም ከዓ ተገሪሞም ብሓጎሶም ምክንያት ግና ምእማን ስለ ዝሰኣኑ ንሱ ገለ ዝብላዕ ዶ
ኣብዚ ኣለኩም በሎም። ንሳቶም ከዓ መቃል ጥቡስ ዓሳን ጎጎ መዓርን ሃብዎ። ተቐቢሉ ኣብ ቅድሚኦም በልዐ። ንሱ ድማ እዚ እቲ ምስኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባይ ዝተጻሕፈ ኩሉ ክፍጸም ይግብኦ እዩ ኢለ ዝነገርኩኹም ቃለይ እዩ በሎም። ሽዑ ነተን ጽሑፋት ከስተውዕልወን ኣእምሮም ከፈተሎም እሞ ክርስቶስ ሓሳረ መከራ ክጸግብ ብሳልሰይቲ መዓልቲ እውን ካብ ምውታን ክትንስእ ብስሙ ከዓ ንስሓን ሕድገት ሓጢኣትን ካብ ኢየሩሳሌም ጀሚሩ ኣብ ኩሎም ኣሕዛብ ክሰብኽ ጽሑፍ እዩ። በዚ ንስኻትኩም ምስክር ኢኹም። እንሆ ኣነ ተስፋ ኣቦይ ክሰደልኩም እየ። ንስኻትኩም ግና ካብ ላዕሊ ሓይሊ ክሳዕ እትለብሱ ኣብ ከተማ ኢየሩሳሌም ጽንሑ በሎም። ንወፃኢ ድማ ክሳዕ ቢታንያ ወሰዶም። ኢዱ ኣልዒሉ እውን ባረኾም። እንሆ ኮነ ድማ ክባርኾም ከሎ ካባታቶም ተፈለየ ናብ ሰማያውን ዓረገ። ንሳቶም ከዓ ሰገደሉ። ብብዙሕ ሓጎስን ናብ ኢየሩሳሌም ተመለሱ። ንኣምላኽ እናወደሱን እናመስገኑን ኣብቲ መቕደስ ይነብሩ ነበሩ። ኣሜን ኣሜን ኣሜን። ኣብ ቁጥሪ 12 ዘለዋ ንባባትና ኣዴና ኤልሳቤጥ ራእየ ዮሃንስ ናይ መጽሓፍ ቅዱስ መወዳእታ ደሎ ራእየ ዮሃንስ መጽሓፍ ቅዱስ ኣብ ሓድሽ ኪዳን ወብሓፈሻ ናይ መጽሓፍ ቅዱስና መወዳእታ ጽሕፍቲ እያ። ራእየ ዮሃንስ ምዕራፍ 10 ካብ 11 ክሳብ 15 ኣብ 11 ክሳብ 15 ቅድሚኽን ግን ማማ ኤልሳቤጥ ኣበይ ኣዘራ ራእየ ዮሃንስ ዳ ኣብ ሓድሽ ኪዳን መወዳእታ መጽሓፍ ቅዱስ ግን ብድሕሪ ጀምሮ ራእየ ዮሃንስ ይድብልቲ መወዳእታ ምዕራፍ 10 ራእይ ዮሃንስ መወዳእታ መጽሓፍ ቅዱስ ግን ግልብጥ ኣብ ብልዓሞ ብድሕሪት በኣ ጀምራ 2 ፊልዮ ገለ 3 ፊልዮ ጥራይ ንድሕሪት ግንጽል ኣብላ መወዳእታ ናይ መጽሓፍ ቅዱስ ራእይ ዮሃንስ 10 ካብ 11 ክሳብ 15 ማማረ ዘነት ቀዳማይ ተሰሎንቄ ምዕራፍ 4 ካብ 13 ክሳብ 18 ማማ ብረይ ወንጌል ማቴዎስ ምዕራፍ 25 ካብ 31 ክሳብ 46 ንባብ ቁጥሪ 12 ኣብቲ ዳሕራይ ዝመጽእ ዓለም ኣብ ህያዋንን ሙታንን ምእንቲ ክፈርድ ክመጽእ እዩ። ንኹሎም ደቂ ሰብ ከዓ በቲ ዝሞትሉን ዝተቐብሩሉን ህላዌ ስጋ ብስጋኦም ካብ ሞት ከተንስኦም እዩ። ከምቲ ባዕሉ በዚ ዝሞተሉን ዝተገንዘሉን ስጋ ካብ ሞት ተንስአ። ንሳቶም ከዓ ድሕሪ ትንሳኤ ንዘለኣለም ብዘይ ጥፍኣት ክነብሩ እዮም። ኣማረ ዘነት ራእየ ዮሃንስ እንታይ ኢኻ ዝበልካኒ? ምዕራፍ 10 ምዕራፍ 10 ክንደይ ቁጥሪ? ኣብ 15 ረኺበያ ወንጌል ዮሃንስ ኣሜን ተሰሎንቄ ቀዳማይ ተሰሎንቄ ምዕራፍ 4 ካብ ቁጥሪ 13 ክሳብ 18 ንጻት ጎይታ ግናኸ ኣሕዋተይ ከምቶም ተስፋ ዘይብሎም ካልኦት ምእንቲ ዘይተሓዝኑ ብዛዕባ እቶም ደቂሶም ዘለዉ ብዘይ ፍልጠት ክትኮኑ ኣይትፍተው እየ ማለት ኢየሱስ ከም ዝሞተን ከም ዝተንስአን ኣሚንና እንተኮይና ከምኡ እውን ኣምላኽ ነቶም ብኢየሱስ ዝደቀሱ ምስኡ ከምጽኦም እዩ። ንሕና ክሳዕ ምጽኣት ጎይታ ብህይወትና እንጸንሕ ከዓ ነቶም ዝደቀሱ ከቶ ከም ዘይንቅድሞም እዚ ብቃል ጎይታ ንብለኩም ኣለና። ጎይታ ባዕሉ ብናይ ትእዛዝ
ጭድራታት ብድምፂ ሊቀ መላእክትን ብመላእክትን ኣማልክትን ካብ ሰማይ ክወርድ እዩ። እቶም ብክርስቶስ ዝሞቱውን ቅድም ክትንስኡ እዮም። ኣሜን ንሕና ብሂወት ፀኒሕና ዘለና ንምቕባል ጎይታ ኣብ ኣየር ምሳታቶም ሓቢር ብደበናት ንላዓል ኢና። ከምኡውን ንሕና ንሓዋሩ ምስ ጎይታ ክንነብር ኢና። ደጊም በዘን ቃላት እዚኣተን ነንሕድሕድኩም ተጸናንዑ። ኣሜን። ስለቃላቱ እግዚአብሔር ይክበር ይመስገን። ናባይ ድዩ ምዕራፍ 10:11 ስጋ 15 መወዳእታ ፍርዲ። ብድሕሪ እዚ ዓብይ ጻዕዳ ዝፋን ነቲ ኣብኡ ዝተቐመጠን ረኣኹ። ጻዕዳ ዝፋንን ነቲ ኣብኡ ዝተቐመጠን ረኣኹ። ምድርን ሰማይን ካብ ገጹ ሃደሙ፣ ኣሰር ዘይብሎም እውን ጠፍኡ። ምውታት ድማ ዓበይትን ንኣሽቱን ኣብ ቅድሚ እቲ ዝፋን ደው ኢሎም ረኣኹ። መጻሕፍቲ እውን ተገንጸሉ። መጽሓፍ ህይወት ዝኾነ ካልእ መጽሓፍ እውን ተገንጸለ። እቶም ምውታት ድማ ከምቲ ኣብቲ መጽሓፍቲ ተጻሒፉ ዝጸንሐ ከከም ግብሮም ተፈርዱ። ባሕሪ ድማ ነቶም ኣብኣ ዘለዉ ምውታት ሃበት። ሞትን ሲኦልን እውን ኣብኣቶም ዘለዉ ምውታት ሃቡ። ነፍሲ ወከፎም ከዓ ከከም ግብሮም ተፈርዱ። ሞትን ሲኦልን እውን ናብቲ ቃላይ ሓዊ ተደርበዩ። ቃላይ ሓዊ ማለት ካልኣይ ሞት እዩ። ወየይ ስሙ ኣብ መጽሓፍ ህይወት ተጻሒፉ ዘይተረኽበ ዘበለ ናብቲ ቃላይ ሓዊ ተደርበየ። በስመ አብ ወመንፈስ ቅዱስ። እሺ ዲያቆን ወደይና በ እሺ ወንጌል ማቴዎስ ናባይዳ ዲያቆን ወደ 15 ሄሎ تعصني تخندا ميت كوينات مثلا الله سمعك الله حره ايش ማቴዎስ 15 ካብ 31 ክሳብ 46 هو ايش جناخي ود ሰብ ብክብሪ ምስ መፀ ኩሎም መላእክቲ እውን ምስኡ ሽዑ ኣብ ዝፋኑ ክብሪ ይቕመጡ ኣብ ዝባን ክብሪ ይቕመጡ ኩሎም ኣህዛብ ድማ ኣብ ቅድሚኡ ይእከቡ ንሱ ከዓ ንሳ ነባጊዕ ካብ ኣጣል ከም ዝፈላለየን ካብ ንሓድሕዶም ይፈላለዮም ነተን ኣባጊዕ ኣብ የማኑ ነተን ኣጣል ድማ ኣብ ፀጋሙ ይቁመን ሽዑ እቲ ንጉስ ኣብ የማን ንዘለው ይብሎም ኣቱም ናይ ኣቦይ ብሩኻት ንዑ እቲ ካብ ምስራት ዓለም እተዳለወልኩም መንግስቲ ይውረሱ ጠሚኤ ነበርኩ እሞ ኣብላዕኩምኒ ጠሚኤ ኣስኹምኒ ገሸ ተቐበልኩምኒ ዓሪቀ ከደንኩምኒ ሓሚሜ በጻሕኩምኒ ተኣሲረ መጻእኩምኒ ሽዑ እቶም ጻድቃን ይመልሱሉ ጎይታ መዓዚ ጠሚኻ ርኤናካ እሞ ኣብላዕናካ ወይ ፀሚእኻስ ኣስተናካ መዓስከ ጋሻ ኮንካ ርኢናካ እሞ ተቐበልናካ ወይ ዓሪቅካስ ከደናካ መዓስከ ሓሚምካ ርኤናካ ወይ ተኣሲርካ በጻሕናካ ይብሉ እቲ ንጉስ ከዓ እቲ ካብዞም ናእሽቱ ኣሕዋተይ ንሓደ ገበርኩምሎም ዝገበርኩምሎም ንኣይ ከም ዝገበርኩምለይ ብሓቂ ይብለኩም ኣለኹ ኢሉ ይምልሰሎም ድሕሪዚ ኣብ ፀጋሙን ዘለው ይብሎም ኣቱም ርጉማት ካባይ ረሓቁ ናብቲ ንሰይጣንን ንመላእክቱን እተዳለወ ናይ ዘለኣለም ሓዊ ጠሚኤ ነበርኩ እሞ ኣይብላዕኹምንን ፀሚኤ ኣየስተኹምንን ገሸ ኣይተቐበልኩምንን ዓሪቀ ኣይከደንኩምንን ሓሚሜ ተኣሲረ ኣይበጻሕኩምንን ሽዑ ንሳቶም ጎይታይ መዓስ ጠሚኻ ርኢናካ ወይ ፀሚእኻ ወይ ጋሻ ወይ ኣሪቅካስ ወይ ሓሚምካ ወይ ተኣሲርካ ዘገልገልናካ ኢሎም ይመለስሉ ሽዑ ንሱ እቲ ካብዞም
ناقشنا حدا زي قبركم لونا عيكم زي قبركم لي بحق بلكم الله يبلم يلو يملس لهم إذا أتمنا نيزل ألم سقاي صادقان كأنا بزل ألم هيوت كخد إيوم آمين سلك على توسم እግዚአብሔር أملاخنا يخبر يمسجن نحجي أبزخ أخلنا يو نباب هيمانة أبو لومي ناي قدوس يوحنس إبسكوبوس ناي يروساليم زتصحافو صحف معراف 52 كاب قطر 1 كاب قطر 12 أنبيمنا لنا ندمت خن فقد أملاخ سلام صنحنا قطري 13 أتحزنا كنا نببينا هاراي كاب زقاتيلنا خمت لمود مزمور كاب قبعي خلواناي مزمور ناباهم دتدالو انتهاليو عن اللهو بلون ولا بدمتي ዲያቆን ሓወይ መኣዛኣት ፀኒሐት ኣጋጣሚ መስመር ፀኒሓት ንፀዊዕኻ ንትኸውን ከመምሲኹም ክብርን ኣምላኽ ኣዛ ማእዛይ ለተዳሄ እወ ሓቂ ኣብ መንጎ ስልኪ መፅያትንስ ኣነ ምናልባት ፀዊዕ ንትኸውን ኢለ ሓሲበን መድሓን መዝሙር ናባኺ ስለዘይምክሎሚ ተዳሊ ክትሃልፍ እወ ተዛሊ እግዚኣብሔር ተመስገን ይኹን ቃለ ህይወት መዓል አሜን ኩለና ምራ መዝሙር ከም ፍቃድ እግዚኣብሔር ኢየሱስ ኢየሱስ ስምካ ጥዑም እዩ ንዝኣምኑኻ እውን መድሓኒት ፈውሲ እዩ ኣብ ሰማይን ኣብ ምድርን እስኻ ዕድለ ኣባኻዩ ዘሎ መጻኢ ህይወተይ ክብርን ኣምላኽ ይኹን ዕድለኛታት ኢና ከምዚ ንረኽቦ ዘለና ኢየሱስ ኢየሱስ ስምካ ጥዑም እዩ ንዝኣምኑኻ እውን መድሓኒት ፈውሲ እዩ ኣብ ሰማይን ኣብ ምድርን እስኻ ዕድለይ ኣባኻዩ ዘሎ መጻኢ ህይወተይ ኢየሱስ ኢየሱስ ስምካ ጥዑም እዩ ንዝኣምኑኻ እውን መድሓኒት ፈውሲ እዩ ኣብ ሰማይ ኣብ ምድሪ እስኻ ዕድለይ ኣባኻዩ ዘሎ መጻኢ ህይወተይ ኩሉ መዝገብ ጥበብ ኣባኻዩ ዘሎ ልበይ ከየንደልህ ጸጋኻ ዓድሎ ኣይትፈለየኒ ስጋብ ጊዜ ሞተ ብዘይባእኻ ኮንትያ ዛርሐይ ኢየሱስ ኢየሱስ ስምካ ጥዑም እዩ ንዝኣምኑኻ እውን መድሓኒት ፈውሲ እዩ ኣብ ሰማይ ኣብ ምድሪ እስኻ ዕድለይ ኣባኻዩ ዘሎ መጻኢ ህይወተይ ሕያዋይ ጋሳ ንስኻ እንዲኻ በጃ ተሓልፍ ስለ ኣባጊዕካ ትዝንን ቁስለን መስፈርተን ትጽግብ ቅዱስ ኣማኒኤል ንልበይ ሓክም ኢየሱስ ኢየሱስ ስምካ ጥዑም እዩ ንዝኣምኑኻ እውን መድሓኒት ፈውሲ እዩ ኣብ ሰማይን ኣብ ምድርን እስኻ ዕድለይ ኣባኻዩ ዘሎ መጻኢ ህይወተይ ጠላቱ ዘፍቅር የለን ከማኻ ፍጹም ኣይተረኽበን ዝትክናዓኻ ንስኻ ዘመን ዘይቅይሮ ትኽእል ኢኻ ታይከ ኸይቅይሮ ኢየሱስ ኢየሱስ ስምካ ጥዑም እዩ ንዝኣምኑኻ እውን መድሓኒት ፈውሲ እዩ ኣብ ሰማይ ኣብ ምድሪ እስኻ ዕድለይ ኣባኻዩ ዘሎ መጻኢ ህይወተይ ኣልፋን ኦሜጋን ንሕልፈት ዘይብሉ ትማልሎምን ንሱ ኣምላኽ እዩ እዚኣ ኮሬክት ገይርኒ ነይሩ ሓደ ሓውና ኣብ መንጎ ኣብታ ናይ 5 ድሓን ጠላቱ ዘፍቅር የለን ከማኻ ፍጹም ኣይተረኽበን ዝትክናዓኻ ንስኻ ዘመን ዘይቅይሮ ትኽእል ኢኻ ታይከ ኸይቅይሮ ኢየሱስ ኢየሱስ ስምካ ጥዑም እዩ ንዝኣምኑኻ እውን መድሓኒት ፈውሲ እዩ
ኣብ ሰማያ ምድሪ ስኻ ዕድለ ኣባኻዩ ዘሎ መጻኢ ህይወት ክብሪ ንኣምላኽ ይኹን። አሜን። ዳንኤል ዲያቆን ቃለ ሕይወት ተስምዐልና፣ ዝማሬ መላእክት የስምዐልና። ኣዝያ ጥዕምቲ ደስ ዝብል መዝሙር ክንሰምዕ ጸኒሕና። ኢየሱስ ኢየሱስ ስምካ ጥዑም እዩ፣ ንዝኣምኑኻ እውን መድሃኒት ፈውሲ እዩ። ኣብ ሰማይ ኣብ ምድሪ ንስኻ ዕድለይ ኣባኻይ ዘሎ መጻኢ ህይወተይ ትብልታ ኣዝማች እቲ ትሕዝቶ እውን ከምዚ ክንሰምዖ ፀናሕና። ነዚ ዝገልጽ ዘብርህ ኣዝያ ዓሚቕ መልእኽቲ ዘለዋ መዝሙር እያ። ደጊመ ዝማሬ መላእክት የስምዐልና። ሓራይ ካብዚ ቀፂልና ካብ ጉባኤ ነዛ መዝሙር ብቓል ኣምላኽ ከነስተንትና። ማይክ ናባኹም። ስምካ ጥዑም እዩ ትብል ኣላ። ስም ጎይታና ጥዑም ምዃኑ ንዝኣምኑኻ እውን መድሃኒት ፈውሲ እዩ። ነቶም ብጎይታና ኣምን እውን ስም ኢየሱስ ክርስቶስ መድሓኒና ፈውስና ምዃኑ ኣብ ሰማይ ይኹን ኣብ ምድሪ ዕድለይ ንስኻ ኢኻ፣ ብፅሒተይ ተስፋይ ርስተይ ንስኻ ኢኻ፣ ኣባኻይ ዘሎ መጻኢ ህይወተይ ህይወተይ እውን ኣባኻያ ምሳኻያ መጻኢ ህይወተይ ኩሉ ኣባኻዩ እያ ትብል። أنت خفتن تاسمك تعب هذا مزمور داوود قطر 44 أمين معرف 44 قطر شومونته كل معلتي بأملاخ نحبن سمك والنزل آلم نمسكن مساعد خيط خوينا طبق يا مزمور داوود 44 شومونته كاليو تسمع لنا ماما رزنت ماما هو تحدكم كعب سلام أتقي مايكنا باغي يكون حوي رسيخن كوي خلو معنتي كواي كبلاي كلني عنتو ياتي قد حن أخذن المالتي أمن باب ساكس تايقة بركان it's okay واي أي أخوان أي رأخي سنجي عد انت بتقبروا تقوليهم آتي له هو كما يتسأني حكوم ديالكم no it's okay I would just كم زي رأخن تردي إنه له أبرومي شومنتي ካብ 28 ስጋዕ 30 ኩላኸም ብባ ነቶም ብኣምላኽ ዘፍቅሩ ከም ምኽሩ እውን እተፀውዑ ግና ኩሉ ንሰናዮም ከም ዝድግፎም ንፈልጥ ኢና። ነቶም ቀደም ዝፈልጥዎ ንሱ ንብዙሓት ኣሕዋትሲ ብኸሮም ምእንቲ ክኸውን ንምሳሌ ወዱ ክመስሉ ቀደም መደቦም ነቶም ቀደም ዝመደቦም ንዓታቶም ከዓ ፀውዖም ነቶም ዝፀውዖም نعاتاتهم دما أصدقهم نتم زصدقهم كأن نعاتاتهم نخبرهم نسيتي شمو مصوعسي بدن ببقوا خم تخبر مسؤ خم تخون إلى أخستاجر هذا thank you الشيء عليه وتسمع لنا رومي شو أنت قاعد بسرعة شو متن كسب صلاة صح رومي الشيء قالوت ديكون ترحس الشي ماما ترحاس ماما بري كلتي خندم تسميع مسلني أنت ترحس يهبا ديكون ود دحري أخب لأنا عاري thank you راي مساعد خيط خوينا فيليبيسس معرف كلتا قبط شعتا ስለዚ ከዓ ኣብ ሰማያትና ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ከንበርከኸን ልሳን ዘበለወኒ ክብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕ ዘበሎ ካብ ኩሉ ስም ልዕ ዝበለ ስሙን ዝሃቡ ኣሜን ትኽክል ፊልጵስዩስ 2:9 ድያ እወ ዲያቆን 2:9 እሺ ቃልዎ ተስማዕልና ቴንክ ዩ ማማ ብረይ እሺ ዲያቆን ወደይ መዝሙር ዳዊት 27 ካብ 1-2 እግዚአብሔር ብርሃነይን መድሓነይ እዩ ካብ መን ደአየይ ዝፈርህ እግዚአብሔር ኃይል ህይወተ እዩ ካብ መን ከየ ዝስንብድ ገበርቲ እከይ ንስጋይ ክውሕቲ ሓደጋ ምስ ወደቆኒ ወደረኛታተይ ጸላእተይ ባዕሎም ተዛብዑ እሞ ወደቁ ረበለልና ሓመውዳ ኣድሕነና ኣሜን ቃልዎ ተስማዕልና መዝሙር ዳዊት መበል 27 ካብ 1-2 እሺ ካልእ
ዲያቆን ሓንቲ ላትኒ ዮሃንስ ክብላ ዋላስ ካልእ ሰብ ኣሎ? እሺ ደሓን ደበሉ የለውን ኢዶም ሓፍ ደበሉ ወይ ድምፂ ኣይሰማዕኩን ኣለኹ። ኣብ ዮሃንስ ምዕራፍ 14 13 14 እሺ ኣቦ ኣብ ወዱ ምእንቲ ክኸብርሲ ብስመይ ዝለመንኩምዎ ዘበለ ኩሉ ክገብረልኩም እየ። ብስመይ ገለ እንተ ለመንኩም ክገብረልኩም እየ። ብስሙ ምፅዋዕሲ ከም ዝገብረልናን ከም ምሳና ከም ዘሎን ካብዚኣ ትነግር ማለት እዩ። ካልእ ተስማዕልና ኣሚን። እሺ ነጠቀመሉ ጊዜና ዲያቆን ሓንቲ መዝሙር ዳዊት 119 ቁጥሪ 103 ቃላትካ ትንሓገይ እምብዛ ጥቕሚ እዩ ንኣፈይ ካብ መዓር ዝበለፀ ይምቀራ። ካልእ ተስማዕልና ነታ ኢየሱስ ስምካ ጥዑም ትብል ብትክክል ትገልፃ መዝሙር ዳዊት 119 ቁፅሪ 103 ካልእ ተስማዕልና ቦና እሺ ካልኦት ሓሳብ ተለና ዲያቆን ወደይ 103 መዝሙር ዳዊት መበል 119 ቁፅሪ 103 እሺ ኣነለ እንዘብክን እሺ ኣነ ከዓ ገለ ጥቕሲ ክህብ ብዛዕባ እታ ኢየሱስ ስምካ ጥዑም እዩ ንዝኣምንኻ እውን መድሃኒቲ ፈውሲ ትብል ስም ኢየሱስ ክርስቶስ ፈውሲ ምዃኑ ኣብ ግብሪ ሓዋርያት ምዕራፍ 4 ቁፅሪ 12 ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብኣይ ተዋህበን እሞ ምድሓን ብሓደ ብካልእ ከቶ የልቦን እያ ትብል። ምድሓን ብስም ኢየሱስ ክርስቶስ ምዃኑ ስም ክርስቶስ ስም ኢየሱስ ፈውሲ መድሓኒ ምዃኑ ካልእ ስም መድሓኒ ከም ደይብልና ካልአይቲ ነታ ኣብ ሰማይ ኣብ ምድሪ ንስኻ ኢኻ ዕድለይ እትብል ደላ ኣብ ኤፌሶን 1 ካብ 11 ክሳብ 12 ከምዚ ትብል ንሕና ቀደም ብክርስቶስ ተስፋ ዝገበርና ንውዳሴ ክብሩ ምእንቲ ክንከውን ንሕና በታ ኩሉ ከምቲ ምኽሪ ፍቓዱ ብሓሳቡ ዝገብር ቀደም እተመደብና ነቲ ዕድል ርስቲ ብኡ ረኺብናዮ እያ ትብል። ነቲ ዕድል ርስቲ ብኡ ረኸብናዮ እንጂ እቲ ርስትና እቲ ናይ ሰማይ ናይ ምድሪ ኩሉ ነገርና ዕድልና ኣምላኽና መድሓኒና ኢየሱስ ክርስቶስ ምዃኑ እያ። እታ ናይ መወዳእታ ድማ ኣብ ኤፌሶን ይቕሬታ ኣብ ቆሎሴ ምዕራፍ 3 ካብ 2 ክሳብ 3 ከዓ ነታ ኣባኻይ ዘሎ መጻኢ ሂወተይ ትብል ሂወትና ኩሉ ምስኡ ምዃኑ ሞዊትኩም ኢኹም እታ ሂወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ ኣብ ላዕሊ ዘሎ ሕሰቡ ኣብ ምድሪ ዘሎ ኣይኮነን እያ ትብል። ሂወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ እያ ትብል። እሺ ተወሳኺ ተለና ንሓደ ክልተ ዕድል ክህብ እሞ ናብቲ ንባብና ሃይማኖት ኣቦ ክንከይድ። ኣነ ዶ ትንዲያቆን እሺ መምህር ትምኒት ቀዳማይ ጢሞቴዎስ ምዕራፍ 1 ካብ 13 ክሳብ 16 ምዕራፍ 1 ካብ 1 ክሳብ 16 እወ ኣነ ቀደም ፀራፍን ሰዋግን ገፋዕን ነይረ ክንሰይሲ ከይፈለጥኩ ብዘይ ምእማን ስለ ዝገበርክዎ ምሕረት ረኸብኩ። ፀጋ ጎይታና ምስቲ ኣብ ክርስቶስ ኢየሱስ ዘሎ እምነት ፍቕርን ብዘይ ልክዕ ዓዘዘ። ክርስቶስ ኢየሱስ ነቶም ኣነ ዝቐዳማዮም ሓጣን ከድሕን ከም ዝመፀ እዚ ቃል እዚ እሙን እዩ። መቕባሉ እውን ብኩሉ ግቡእ እዩ። ግናኸ ኢየሱስ ክርስቶስ ነቶም ናብ ዘለኣለም ሂወት ክበፅሑ ኢሎም ብኡ ዝኣመኑ ንኣርኣያ ኩሉ ትዕግስቱ ቅድም ኣባይ ምእንቲ ክርአ በዚ ምክንያት እዚ ኣነ ምሕረት ዝረኸብኩ። ኣብታ ኢየሱስ ስምካ ጥዕሚ እዩ ንዝኣምኑኻ እውን ገለ ዝነበረስ ምስኣ ትኸይድ ኮይና ስምዕት ትክክል
ቃል ተስማዕ ለና መምህር ትምኒት ቀዳመይቲ መልእክት ጳውሎስ ናብ ሰብ ቲሞቴዎስ ምዕራፍ 1 ካብ 1 ክሳብ 16 ኣብ 13 ክሳብ 16 ካብ 13 ቅሬታ ሃራይ ኣብዚ ከኣኽለናይ ፅቡቕ ኣስተንቲንኩም እግዚኣብሔር ፀጉ የብዝሓልኩም ኣብዚ ብምቕፃል ነዚ ናይ ሎሚ ዝነበረና ንባብ ሃይማኖት ኣቦ ምዕራፍ 52 ካብ ቁፅሪ 1 ክሳብ 12 ኢና አንቢብና ተስፋ ገብር ብዙሕ ነገር ተረዲእና ብዙሕ ነገር ተማሂርና ክንከውን ቁፅሪ ክንደዚ ኣውፀለይ በሉኒ ወላ ሕጂ ዳርኣኹም ካብታ ስክሪን ከተስተንትኑ ትኽእሉ ኢኹም ኩሉ ቃልና ያቆን ሓወ ሶሪ ታ ቴክስት መሰጅ ከይረኣኽዋስ ኣና ሓፍትና ካብ ቢዚ ስለዝኾነ ኤርሚያስ 10 6 ወእግዚአብሔር ከማ ሓደ እኳ የልቦን ንስኻ ዓብይ ኢኻ ስምካ ድማ ብስልጣን ዓብይ እዩ አሜን ትብል ኣብ ኤርሚያስ 17:14 ካ ወእግዚአብሔር ውዳሰይ ንስኻ ኢኻ እሞ ኣሕውየኒ ካሓዊ ድማ እየ ኣድሕነኒ ክድሕንውን እየ ክብሪ ንኣምላኽ ይኹን ንሓፍትና ሃናኻ እግዚአብሔር መመልስ ይባርክ ሶሪ ቋሪፀካ ሌት ስለዝረኣኹ ኤርሚያስ 10 ቁጥሪ 6 ተቐዳሚቲ ተኻለይቲ ኸ ኤርሚያስ 17 14 7 ወይስ 17 14 ቃል ህይወት ተስማዕልና ማማሃና ቴንኪው እግዚአብሔር ፀጉ የብዝሓልኪ ሃራይ ናብ እቲ ኣስተንትኖ ናይ ሃይማኖት ኣቦ ክንከይድ ምዕራፍ 52 እዚኣ ዲያቆን ወደይ ምዕራፍ 52 ክልተ እሺ ሓደ ኣምላኽ ኢልና እንሰግደሎም ስሉስ ቅዱስ ሓደ ህላዊ ሓደ መለኮት ከም ዝኾኑ ንኣምን ኢና ንሳቶም ከ ኣብ ወልዲ መንፈስ ቅዱስ እዮም እዚኣ እሺ ቁፅሪ 2 እንዲ ቁርብ እስኪ ኣብርህልና ኣስተንትንልና ንእሽተይ መግለፂ እሺ ናይ ስላሴ ሓደ ምዃኖም ብመለኮት ብመንፈስ ኩሉ ሓደ ምዃኖም ንኣምን ኢና ብስላሴ እዮም ኩሉና ዓለም ዝፈጠሩ ስላሴ መሓቢሮም ዝነብሩ አሜን ቃል ህይወት ተስማዕልና ስላሴ ኣብ ወልዲ መንፈስ ቅዱስ ሓደ ኣምላኽ ምዃኖም ሓደ ኣምላኽ ኢልና ከም ንሰግደሎም ብመለኮት ብህላዌ ሓደ ምዃኖም ቴንኪዩ ማማ ብረይ እሺ ካልኦት ፍትን ደሞ ብዙሕ እንዲና ተረዲና ኣብቲ ምግላፅ እቲ ኣቕሚ ድሓፅረና ዘሎ ደገም የለ ኣብዛ ብፍላይ ኣብዛ ናይ ቁፅሪ 12 እሲ ከዓ ክስተንትና ፀኒሐ ኣብቲ ዳሕራይ ዝመፅእ ዓለም ኣብ ሕያዋንን ሞታንን እንትኽፈርድ ክመፅእ እዩ ንኩሎም ደቂ ሰብ ከዓ በቲ ዝሞተሉን ዝተቐብረሉን ህላዌ ስጋ ስግኡን ካብ ሞት ከተንስኦም እዩ ከምቲ ባዕሉ በዚ ዝሞተሉን ዝተገንዘሉን ስጋ ካብ ሞት ተንስአ ንሳቶም ከዓ ብድሕሪ ትንሳኤ ንዘለኣለም ብዘይ ጥፍኣት ክነብሩ እዮም ሕጂ ኣብዚኣ ኣነ ደንበኳን ኣዴና ኤልሳ ዘንበብኣን እሰን ከስተንትነን ፀኒሐ እግዚአብሔር ይቕረይ በለና ኣብታ ናይ ተሰሎንቄ ምዕራፍ 4 እንታይ ይብል ግናኸ ኣሕዋቴ ከምቶም ተስፋ ዘይብሎም ካልኦት ምእንቲ ከይተሓዝኑ ብዛዕባ እቶም ደቂሶም ዘለው ብዘይ ፍልጠት ክትኮኑ ኣይፈቱን እየ ማለት ኢየሱስ ከም ዝሞተን ከም ዝተንስአን ኣሚንና እንተኮይና ከምኡ እውን ኣምላኽ ነቶም ብኢየሱስ ዝደቀሱ ምስኡ
ከምፅኦም እዩ ንሕና ክሳዕ ምፅኣት ጎይታ ብሂወትና እንፀንሕ ከዓ ነቶም ዝደቀሱ ከቶ ከም ዘይንቅድሞም እዚ ቃል ጎይታ ንብለኩም ኣለና ጎይታ ባዕሉ ብናይ ትእዛዝ ጭደራታት ብድምፂ ሊቀ መላእክትን ብመላእክትን ኣምላኽ ካብ ሰማይ ክወርድ እዩ እቶም ብክርስቶስ ዝሞቱ እውን ቅድም ክትንስኡ እዮም ድሕሪ እዚ ንሕና ብሂወት ፀኒሕና ዘለና ንምቅባል ጎይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና ከምኡ እውን ንሓዋሩ ምስ ጎይታ ክንነብር ኢና ኣሜን ደጊም በዘን ቃላት እዚኣተን ንሕድሕድኩም ተፀናንዑ ንሻዕቦና ክምሩና ከሎ ንሕና ደቂ ተስፋ ኢና እዮም ድብሉና ሞ እዚ ዝዓቢ ተስፋ እዚ ሂብና ዘሎ እግዚአብሔር ምስቶም ድትስኡ ከተሳኣና ፍቃዱ ይኹነልና ንሕና ከዓኒ በትሱ ድደልዮ መንገዲ ክንከይድ እሞ ነዚ ክንበቅዕ እግዚአብሔር ይሓግዘና ኣብታ ናይ ረኣይ ዮሃንስ ክንሪኣ ከለና ከዓ ከምዚ ናታስ ኣንፃርያ ትኸውን ደላ ካብ ንዓን ተንቢብያ ግዜ ናይ ካልእ ሰብ ክበልዕ ስለ ዝኽእል ኣብ ደደለናዮ ገዛና ክነንብባ ንኽእልና ንዓይ ከም ተረድእትን ነገር ምስቶም ምስኡ ሓቢሮም ዝተንስኡ ምስኦም ክገብረና እግዚአብሔር ካብዛ ናይ ኣብታ ናይ ራእይ ዮሃንስ ተነበት ካብኣ ክንድሕን እግዚአብሔር ይሓግዘና ክልቲአን ከስተንትነን ፀኒሐ ንኩላ ከንብባ ምናልባት ግዜም ክወስደልና እዩ ካብኡ የድሕነና እግዚአብሔር ካብቶም ዝፍረዱን ካብቶም ኣብ ፀጋማይ ኢዱ ክኾኑ ካብኦም የድሕነና ክልቲአን አንፃሬን እሞ ዘኻኺርኒ ንዕኡ በቃ እግዚአብሔር ይቕረ ይበለና ከምቲ ሓጢኣትና ደይኮነ ከምቲ ምሕረቱ ገይሩስ ምስቶም ትስኡ ከተሳኣና ነዚኣ ከስተንትን ፀኒሐ ሓግዘኒ ኢኻ ኣብ ምግላፅ ዝሑን ኣይኮንኩን ፅቡቅ ከስተንትን ፀኒሐ ማለት እዩ ኣሜን ኣሜን ቃል ህይወት ተስማዕልና እግዚአብሔር መሓሪ እሞ ሓጢኣትና ከም ምሕረቱ ብየማኑ ምስቶም ቅዱሳን ይቁመና ቴንኪው ቃል ህይወት ተስማዕልና እዚኣ ሰለስተ ከዓ ዲያቆን ወደይ ምስኣ ምስ ቁፅሪ 2 ትኸይድ ትመስለኒ ንሳቶም ሰለስተ ኣካላት ብገፅ ፍፁማት ብኾኑ ብህላዊ ማዕረ ቅድሚ ዘመናት ብህላዊ ብክብሪ ብሓይሊ ዘይልወጡ ምንባር ሓደ ምዃኖም ንኣምን ንሕና ከምዚ ኢሉ ነዚ ንዘይኣምን ውግዝ ይኹን ከልያ ተሓት ምስክልቲአንሳ ሓደ ትመስለኒ ስላሴ እዮም ምስጢርና ሁሉ ምስጢር ህላዌና ስላሴ እዮም ትርጉም ናይ ህላዌና እሰን ክልቲአን ኮይ ሓደ ኮይነን ስማዓኒ ስላሴ ዘይልወጡ ሰምയം ሓቢሮም ዝነብሩ ስላሴ ኩሉ ምስጢር ዝምህር ቴንኪው እዛ ቁፅሪ 2 ቁፅሪ 3 ሓንቲ ኣተምሰኒ ሊሓስብ ኣነ ከመይ ይብላ መሲልሃን አብን ወልድን መንፈስ ቅዱስን ናይ ስላሴ ሓድነትን ማዕረነትን እየን ድቅሳ ጽቡቅ አሰሪት ቴንኪው ማማ ብሬ ቃል ህይወት ተስማዕልና እሺ ካልኦት ካብ ስክሪን ዳንበብና ክንገልጽ ንኽእል ኢና ዲያቆን ሓወይ ኣነ ኣብታ ቁፅሪ 3 ዲያ ዘላ ያውርዳ ብለለይ ኦኬ ንሳቶም ሰለስተ ኣካላት ብገጽ ፍጹማት ብመለኮት ብህላዊ ማዕረ ቅድሚ ዘመናት ብህላዊ ብክብሪ ሓይል ብዘይ ምልዋጥ ብምንባር ሓደ ምዃኖም ንኣምን ንሕና ከምዚ ኢልና ንዘይኣምን ነወግዞ እወ ሕጂ ኩሉ ግዜ እንድያ ተሓስባ ኣብዚኣ ማለት ንሕና ብሰለስትነት ንኣምን ሓደ ኣምላኽ ምዃኑ ብሰለስተ ከዓ ዝግለጽ ካብ መልክዕና ከም ምስልና ሰብ ንፍጠር ኢሉ ዝፈጠረና እግዚአብሔር ካብ ሓደ ንላዕሊ ዝኾነ ብሰለስትነት ንኣምን ሕጂ ኣብ ዓለም ግን ተከራኸር ይኸውን ማለት እዩ ሕጂ ማለት ካልኦት እምነታት ማለት እዩ ንሕና በዚእና ንኣምን እሱ ይተሓቀ ሕጂ እንታይ ሓስብ ነይረ ኣምላኽ ኣክል ብዛዕባኡ ንከራኸርሲ ሰማይን ምድርን ዝፈጠረ ኣምላኽ ማዓሙቕ ዝፈጠረ ባሕሪ ኣብ ባሕሪ ድላዩ
እንስሳታት ትገብር ኣብ ምድርን ከም ካብኡ ሓሊፉ ብኣፈጣጥራና ኸማ ክንድነቕ እዩ ዝግባአና ኢለ ይሓስብ ኩሉ ግዜ ኣብ ክንዲ እቲ እግዚኣብሔር ዝገበሩ እቲ ባዕሉ እየ እናበለ ከሎ ኣብ ክንዲኡ ዋላ ሕጂ ኣብ ትግርኛ ዝዛረቡ ምስ ትሰምዕ እንዲኻ ይድንፅወካ እዩ ማለት ብዛዕባ ህላዌ እግዚኣብሔር ብዛዕባ መፅሓፍ ቅዱስቲ ካልእ ዓይነት ገይሮም ኤክስፕላኔሽን ክገብሩ ከሎ ይድንፅወካ ማለት ሓደ ግዜ እንታይ ይድንፅወካ እቲ ካባና ዝኾነ ብትግርኛ ዝዛረብ ከምኡ ክትሰምዕ ከለካ ዝኾነ ካብ ምድንፃው ሓሊፉ የግርመል ሕጂ ማለት ኣብ ኩሉ ዓለም ከም ዘሎ እቲ ብከምኡ ዋላ ዘይኣምኑን ብዙሓትን ከም ዘለው ማለት እዩ ንሕና ከምኡ ኢና ጥራይ ኢልና እውን ኣይነብል ከማና ትግርኛ ዝዛረቡ ከዓ ኣለው ማለት እዩ ዓለም ተሓስቦ ዝሓስብ እና ሕጂ ካብ እግዚኣብሔር ዓብይ ሰማይ ምድሪ መርገፅ እግሩ ሰማይ ዝፋኑስ ኩሉ ክገብር ዝኽእል ኣቲ ዘይኮነ ሃለውለው ንብል ሓደ ግዜ ዓለም ሃለውለው ትብሎ ማለት እዩ እግዚኣብሔር ኩሉ ዝገብር በቃ መዕፀዊታት ኩሉ ዝኽእል ኣምላኽ ድማ ዝገብር ዝኽእል ኣምላኽ ደለና ኢለ ይሓስብ እዚኣ ኩሉ ግዜ ኣብ ኣእምሮይቲ ደቂ ሰባት ኣብ ክንዲ ብሰለስትነት ሓደ ኣምላኽ ካብ ሰብ ተወሊዱ ከመይ ኢሉ ኣምላኽ ክኸውን ገለገለ ኣብ ብዙሕ ካብ ምትንታን ብህላዊን ብኣፈጣጥሩን በቲ ኔቸር ዝኾነ ነገራት ጥራይ እዚ ከድንቐና ኣለዎ እግዚኣብሔር ድላይ ዝገብር ኣምላኽ እዩ ኢለ እዚ ከዓ ንኩሉ ይኮነን ዝዕድሎ እሱ ንሕና ካብ ትምህሩና ዘለኹም ንረኽቦ ዘለና እግዚኣብሔር ይመስገን ኣብ ኣያ ዘላትኒ مستنتان እግዚአብሔር ተመስገን ይሁን ቃል ህይወት ይስማዓልና ንኩሉ አሜን ቃል ህይወት ተስማዓልና ቁጥር 5 ከዲያቆን ወዳይ ፍትናዶ ስማማ ብር ካብ ስጋን ነፍስን ምስተዋህደ ምሳና ማዕረኾነ ምእንታና ድማ መከራ መስቀል ተዓገሰ መታታ ይኮነን ከማና ብመንገዲ ደኺሙ ብምድካም ደኸመ መታታ ይኮነን وهاجي أبتنا يوحنسون 4:6 يرخبات عملت أبو خا خمت أنا يدو خامت تقلد قتلاده هراي أب تقلد كا أبو أب إلا يعقوب قال له يوسف كأب بدخم بمخد دخمه أب تقع إتي إلا تقمت إتي جزيو ساد ساعات أبيلو نبره تفكر وكريستوس ካብ ድንግል ማርያም ስጋን ነፍስን ተዋሃይዱ ብስጋ ሰብ ምስተወልደ ምእንታና ድማ ናይ በሐቂ መከራ ተቀቢሉ ከም ዝምትሃት አይኮነን መንፈስ አይኮነን ናይ በሐቂ ይደክም ይቅንዞ يحمم نيريو يا تبل ثانك يو ماما بري الشي كالوت أرانني شيك بلا باخلقو بحفشا زانايلو مزنبرت كاب قطر حدا خساب قطر 10 تخلته سلاسيلو مش جمره بأكال سلسته بملكوت كا حدا مخانم حدا عملاخيلنا كمنا ملا كم نسجد مسنجره بدحريو نابغيتانان عملاخنان مدحنان يسوع كريستوس يمصي مالتي كاب قدس دنگل مريم سغان نفسن وسيدو ተዋሃሂዱ እቲ እግዚአብሔር ቃል ቀዳማዊ ናይ ወዲ እግዚአብሔር መለኮታዊ አምላኽ ነሱ ብስጋ ሰብ ተገሊጹ ክርስቶስ ከም ድመጸ ናብዚ ምድሪ መሰበለ ፍጹም ሰብ ኮይኑ ልካ ኸማና ድቕንዞ ስጋ ደሐምም ድጠሚ ድጸምእ ስጋን ነፍስን ከም ዘለዎ እቲ ስጋ ክቅጥቀጥ ከሎ ክሳኻ ከሎ ክስቀል ከሎ يقنزو يحمم لك خمانا يسمعو خمس نبرة مخنياتو بوزحات أملاخ نديو أي قنزوني نيرو أي حموني نيرو ويمتهاتيو منم أي سمعوني نيرو دولو سلازلو بزوع تقسينا متحق قدس سرينا اينا
بفلاكات إيساياس مالتي كل سقاينا مكرانا حمامنا خم دصره خم تقنزو خم تساقيه بزعبانا كريستوس سقاي بزعبا كريستوس بسقو زرخبو مكرا متحد يكون ناي بحقي እዩ እናበለ እዩ ብዙሕ ጥቕሲ ኣንቢብና ዘንድ በዝሓ ቁፅርታቱን ከምኡየን ድብላ ነይረን ማለት እዩ ካብቶም ሰለስተ በአካል አብ ወልድ መንፈስ ቅዱስ እቲ አካላዊ ቃል እግዚአብሔር ወልድ ንሱ ካብ ድንግል ማርያም ከማን ስጋ ጥራይ ደይኮነስ ነፍሲ ከም ዝወሰደውን አንቢብና ፀኒሕና ማለት እዩ ዛትስ ዋይ ከዓ ኣብ ቁጥሪ 9 ንሱ ነባቢት ነፍሲ ከም ዝወሰደ ንእመን ሕጂ ስጋ ጥራይ ደይኮነን ከላይ ነፍሲ ወሲዱ ምስ በለ ብሓቂ ሕማም ነፍሳትና ህውከት ጭንቀት ሓዘን ልቢ ተዓገሰ ሕጂ እቲ ብውሽጢ ልብኻ ተሓዝኖ ትጭነቆ ትህወኾ ውሽጥኻ እሱ ከዓ ናይ ነፍሲ ጭንቀት ናይ ነፍሲ ሓዘን ከዓ ነፍሲ ከም ዝወሰደ ናትና ነፍሲ ከም ዘለዎ ምስ ነገረ ኣብ መወዳእታ ከዓ ሞይቱ ከም ድተስአ ንዓና ከዓ ነቶም ሰባት ከም ንመውት ከም ደተስአና ከዓ ገይሩ ክሳብ 12 አንቢብና ማለት እዩ ስለዚ ተሓሳቢያ ጠቕልል ከብላ ብዛዕባ ሓድነትን ሰለስትነትን ናይ ስላሴ ምስ ተዛረበ ካብኣቶም ከዓ ክርስቶስ ብስጋ ሰብ ተገሊጹ ካብ ድንግል ማርያም ፍጹም ስጋ ፍጹም ነፍሲ ወሲዱ ተወሊዱ ብምትሃድ ደይኮነ ናይ ብሓቂ ከምቲ ንሕና ክንቅንጦ ከለና ዋላ ተሕመና እዚ ኩሉ መግረፍቲ ብስጋ ከም ተቐበሎ ይቕንዞን ኣሓምምን እሳቀይን እጠምን ፀምእን ከም ዝነበረ እቲ መከራ ብምትሃድ ደይኮነ ናይ ብሓቂ ከም ዝተቐበሎ ነፍሱ ከዓ ከምዚ ንሕና ስትረስ ንገብር ንጭነቕ ንሓዝን ከዓ ነፍሱ ከዓ ከምኡ ከም ተጨነቐት ጥቕስታት አንቢብና ኢና ናይ ወንጌል ዮሃንስን ናይ ወንጌል ማርቆስን ማለት እዩ ስለዚ ናይ ሎሚ ነዚ ይመስል ነይሩ ማለት እዩ ኣነ እታ እንድተረዳእክዋ ከስተንትና ዝደለኹም ምሳኹም ማለት እዩ እሺ ሓደ ክልተ እንተለኹም ሬዲ ዕድል ክህበኩም ደይኮይኑ እታ ግዜ እውን እንዳኸደ ስለ ዝኾነት ናብ ቦታትና ክሕልፈኩም እየ ኣራይ እምበር ምስ ግዜና ክንከይድ ናብ ቦታትና ክሕልፈኩም መጀመርታ ነብይ መርጌታ ክዕድሞም ኣበይ መልአከ ሰላም ምስ ኣልግባ ኣቢሎም ምእንቲ ጸሎት ክገብሩልና ኣበይ መርጌታ أي اليوت يسمع لنا أونا يقول محارو كلهم حزب إግዚአብሔር أمين ربنا يخمن إግዚአብሔር مسكن قد حمدكم يرحمكم سلام صنعكم سلام صنعكم حرت أملاح سلامكم بسان بزيفلنا بسلام وفرنا بسلام آتينا خبر مسكانا نعيهون من البعض ثم بمنباب بمزمور بتقصي بخلو بتساتفو بصلوت نريئكمن أملاح ترايز ريئكمن كلهم حزب إግዚአብሔር كساب الساعة زبدحنا سلام عاكيبو بس قدوس أقلقلوت كنساتف زبك عنا زرد عنا لولا بحري فتارينا أملاك قدوسانا يبحر مسقانا بسحيو كم تخنكاتاتو لسنحنا أونا ديكون محار زنببلنا خمون تتقصتات كلهم زنببكو معرف حمسة انكلتن حيمانة أبو ينازلنا بكفل حدا خاب حدا خساب 10 تخلته أبتمأتو من البعد دحريلكم زعتهم كل جزيه من يصحف هو زي صحف زي كابتو مابوتات بيت خريستيان سي من يصحف هو نزبل ناي يروساليم إبسكوبوس قدوس يوحنس يل ناي زمعراف زي صحافي معارقو إبسكوبوس أبياب يروساليم يل بزعبا من تايو زحجي خنا مبسنا حنا بزعبا من تايو بزعبا سرعات تمهرتي هايمانوت أبوتاتنا أسرو مطلر بنصر زغنة أبت مجمريا معراف ويا مجمريا خفلي اندحر رئينا وتوشت زلو كلون داقل اللي إزغيد بزعبا سرعات تمهرتي هايمانوت
كمزي مثلنا كمزي إنا نفلت كمزي إنا تماهرنا زي كونس كم تخريو سنحنا كابولين كاب حدثين كيدان النوها هادو إذا معرف زي بزعبا سرعات مرتا إيمانوت سرعات أملخونا أزي ترستنا مالت سرعات أملخو بزح سلازخونا بزعبا يناي سرعات أملخو إيو أبتا قدامي تنباب ندحر مزينا بقصر خلطة هذا أملاخ لنا نسجد اللهم سلس قدس هذا هلاوية هذا ملكوتكم زخوننا أمن نساتهم كا آبن ولدن منفس قدس اليوم سلازي نا إكزابير هذا النتن سلست النتن زبزها ناي نا إكزابير هذا النتن سلست النتن كقبل خلوا إذن حجز مساز اللوا ناي إمنت كالات مفزحة انجزية نا إكزابير سلست النت زي قبلا ينمالت نساتهم سلست أكلات بقص بفصمان بملكوت بهلاوية معره قدم زمانات بهلاوية بخبري بحيلي بزي ملوات بمنبار حدا مخانم نأمن نحنا كمزي إلو نازي أمن نوغزوي سلازيتي أمس إرس اللاسي حدا خونو سلست خونو بمنتاي حدا خونو بسلطان بفقاد ببهري بملكوت بمنتاي كسلسته يخونو بسم بقبر بأكال منتاي كسمو منتاي كقبرهم زبل كابزي هايمانة أبو ساميقهم كل سبب زفلتو أحسر أبيلا ميمامس يومو مالت سلازي أنصار زمنات سلازي خدا حجي زقبر حدش وقزت يلن مالت أبوتا انتاي غميتمو ازي مسارات امنتنا كابزي مسارات زواساقن وقوز يخون سلازي كاب امنات نزواسا وانصار امنات نزخدا زقمت حدش وقزت يبلنان مالت اقدمو تغميتي مالت نتحقي مسارات امنات نت سرعات عملخو زخبرو يخبر نت سرعات عملخو زتحسخا بعلو اتوقزت تغميت اللو مالت بدحريو نابي زغيد نابناي اكزابير ولد فالسوم املاخنتن فالسوم تسقاونتن سلازي كمتي حاونا دياكون محارون كمت نحنا نحمم كمت نحنا نقنزو كمت نحنا ندكم هلو بتتسقاونتو بنصر كقلت لنا سنحة أو كتر بعثة بزعبا قويتانا مدحينا نيس كريستوس نفسن سقان توهاهدو كل جزية انتهى مانوتكا توهدو مالتك قال سقان توهاده كميل توهيدو قدوس جبريل ملاخ مسيو منفس قدوس كوردك حيل العلقوز كاسللكيو مسبلا كميلا مسبلتو يخونن مسبلت كم مقلطافو كم مسمعن كم مرأي كاب سقا هاب نفسا نفس وسيدو ركيق قزوف كونه قزوف ركيق كونه ملو وسن كونه وسن كا ملو كونه يلو ابت مستير سقاوية كم زغمتو ويتانان مرحنان يس كريستوس نفسن سقان تواهيدو سبزخونه اكزابير قال أداما ود اكزابير ملكوتاويو سبن مرحان دما كاب زيتنا قدس دنجل مريم زت تولد نبل كمتي هواريا زبولو دما كاب سبيت تولد سلازي بملو تبدحري يزلو نازنا اكزابير عدنتن سلستنتن نا اكزابير ولد فصوم املاخنتن فصوم تسقاونتن فصوم املاخنتن فصوم تسقاونتن كنول كلنا خا نبجانا نمدحنا مالت تبجاوي مدحاني كحاسي تبلو قدس بيت خريستيان اتخالق كميلو خم يخون نزبل سفيح نايقال مصحف قدس مردعتان نزا ايكونن متهاتي نسو ايكونن تسقله كم تسقله يمسيلون بر اي تسقلن نزبلو زتواهبه كم مصحف قدس مخرن متنققتان مسكرنتن نعون زي قبلخ ادغاغيمو كابز زوزه نحنا نوغزو نابول يوم غليصوم سلازي كابتي بزح بحدات كابت نويح بحاصير اذا استزي بزعبا سرعات مرتا هيمانوت نا يروساليم ايبيسكوبوس قدوس يوحنس كابتن قدوسان ابوتات زقربو تزي غاتا بيت كريستيان كابتنتي امنتا حدنتا سرعات امرغو احزات غيزلا بمنفس قدوس تمريحهم كاب قداماي كفل زبن سابعاي كفل زبن زنابورو تما بوتات بيت كريستيان نبلو بساتوميو
ካብ ጉባኤ ኬልቄዶን ዝነበሩ ብድሕሪኡ ዝመፁ ኣቦታት ድዮም እዋ ኣቦታት እዮም ግን ብድሕሪኡ ዝመፁ ሕጊ ኣይሓገጉን ስርዓት ኣይሰርዑን ትርጓሜን ኣይተርጉሙን ኣብዞም ቅዱሳን ኣቦታት ቤተክርስትያን ሓንቲ ቆላ ዝተርገምዎ ቅዱሳን ኣቦታት ከም ዝተርገምዎ ቅዱሳን ኣቦታት ከም ዝገለጽዎ እናበሉ ከም ኣባና ኣብሲሖሞ እሞ ኣሰኣሰር እምነቶም ኣሰኣሰር ትዕግስቶም ኣሰኣሰር ዓቕሎም ክንስዕብ ናይ እግዚአብሔር ቅዱስ ፈቃድ ይኹነልና ስለዝተፈቅደለይ ብልብ የመስግን ይቀኒለይ ህይወት አቡነ ቃል ህይወት አቦይ መልአከ ሰላም حراي كبرنا مسجانان نأملاخ يكون توم كناتو كلنا زي رخبناكم سلام زي بلناكم كلكم كما يكنيكم كبير أملاخنا تمسكنا يكون بصلاتكم سلام كيدنا دحن دما كما قشانا تملسنا سخاتكم منما سلام سلت صنحكمنا أملاك مسكولنا سلزخونه كبرن مسجانان نوع يكون حونا دياكون قال هو تسمع لنا خمون ربنا أبي مرجيتا قال هو تسمع لنا من ملش زمانا قلقلتكم نخلكم يبارخ تمام زقوبة أزي زلكم وين أتي توابكم تقصتات بمنباب كابزن زنببنا ين قطرتات معرف أسران كالتنون استنتنكمو زترداخمو نخلنا زخون حساب زكافلكم كموين مزمر دزمركي حافتنا معزا زماري ملاخت يسمع لنا نخلكم دما እግዚአብሔር زمن አገልግሎትኩም ይባርክ አታ معرف 52 ካብ ቁጽሪ ሓደ ክሳብ 12 እንዲ ተነቢቡ ከም ትخبሃለና ጽንሐ أنا دما إتامود داتا قطر زلا معرف 10 قطر 10 قرتا كن محجي قويتا زمصو أمصاصا ندحنتنا بسلاحتا كم ود مسكين ود دخا ማንም ሰብ ኣብ ዘይወለደሉ ኣብ መብልዕ ማል ጨርቂ መኽደኒ ስኢንውን ቆጽሊ ከም ዝኸደንዎ ኣብቲ ናይ ቤተ ክርስቲያንና ጸሎት ኣሎ እቲ ብከምዚ ዓይነት ቅድም ንድሕነትና ንዕርቅና نمحرتنا بسلاحتا زمصه املاكنا ابتدى حراي زمن كمزا اب قطري 12 انرئا زلنا جنا نهياوانن نموتانن نفردي كم زمصيو زنغرنا نخلهم دقسب كا كنت بتزمتولن زتقبرلن هلاوي سغا بسغام كموت كتنسوم ايو كنت بزعبو بزي زمتولن زتغنزلن سغا كموت تنسئ نساتهم كا بدحر تنسئ نزل عالم بزي طفات كنبرو ايوم اتي بحجي እቸም ንሕና ሓንቲ ኢና ንጽበ ዘለና ሳድማ እንታይ እያ ዳግማይ ምጽኣት ንዓለም ዘሰናብተላ ንዓና ድማ ከከም ግብርና ዓስቢ እንቕበለላ ኢና ንጽበ ዘለና ኣብቲ ራእይ ዮሐንስ ምዕራፍ 10 ካብ ቁጽሪ 11 ክሳብ 15 ውን تنبي بالنانيرو كلهم موتات عبيتهم نعشتهم
بتفعلالي موت بتفعلالي متصوعتا زتصوعنا أبتي زفانو نفردي أب قدميو دو كم النبل شعون مصحفتي كم زغنصل كالئ مصحفون كم زغنصل حدا مصحف تغنصل انت إلو مصحف هيوت إلو اتموت دما كمتي ابت مصحف تصنحه ككم غبرم تفردو ابت مصحفتي لولو مصحفتي لحدا ايو مصحفتي تيلو كن كاب حدا نلعليو اسماتهم او تصحيفو كم صنحيو كنت ام مصحف تصحفه ككم غبرم دما تفردو إلو منياتو تخلو حجي سرحنا صبونا خفونا حطياتنا صدقنا اكينا سناينا ام مصحف املاح يتصحفيو سفتينا زي يصبقلنا سبصلي اناون زي يغدللنا لك خمتي قبرنا كم سرحنا كي وسخه كي يغدله زمزقب واناتا مصحف اتنفرد تقدم حجي ندحنتنا زمصه حجي كن نفردنا زمص يو اتمصحف كل دما اب بحر زلو خنه اب سيون زلو خنه كله بموز تفلي كله كوفه نفس وكف دما كم قبرو كم زفراد يزنقرنا موتون سيئل انتاي قبرا يزبلنا نابقى لا يحوو تدربيو إذا خاء اتخالى أي موت مالت قلا يحوو إيو زخونا يكون أما صحفي وتصحفو زي ترخبه نابتقى لا يحوي تدربيه خمس خمزية دحننا أبتي مصحفي وت تصحفو زي ترخبه أبتي مصحفي وت شمو زي اللي أبا يلا مالتي أبتي مصحف موت أبتي مصحف فردي تصحفو ألو مالتي إتي شمو أبتي مصحفي وت تصحفو زي ترخبه دما نابتي قلاي حوي تدربيه إذا قلاي حو دما حانسا مستعبده حانسا مستقاصله زي طف ايو زي زحل ايو اما اتي نفردي كمص نصبيو زلنا غويتا اقدمو كاب قلاي حوي ناقو خين دربه خندحن اسماتنا دما ام مصحفي وتصحيف انت تصنح يو اذا قال زي زنقرنا زلو اب امنتنا خين السناخل زمص اغاشا وحج كي وسدنا زمص حدش تمرتون كابتن ايتنت خينا قنقنا ابوتاتنا دما كم تقبالنا تصنحه تم بغزي زنبرو اوريتن حديثن ان اوهاهادو بؤو تمريحنا دما نحنا اسماتنا ام مصحفي وت ما انتك تصحيفنا كنركب ايو اذا قال زي تصحيفلنا وي دما نمهارو زلنا بعبيو املاخنا ادمت عنا هبنا زلون انت اندحريلنا ام مصحفي وت اسماتنا نصحفيو
حج سمعتنا أو زي تصحفة الليو نفس سجان كي تفعل عليه خلوا نبتعد عنا زدمسس تتملسنا يزقبلنا محرنا تلنا يزمحرنا حدا قلنا تلنا يونز حد قلنا نابو تتملسنا سمعتنا أبت مصحف يوت كصحف كويتا حجون صبينا يزلو نبسن سجان مستفعلاليا قبرنا تصبقه بورق مسقل تمريحنا تتقبرنا بزحات كهنات وحزب عالم انت قبرنا واقا يبولن نتي عم مصحفي وات زي تصحفه اسماتنا قبرنا زقيرو ነገር يبولن امدهر موت البتو نسها دحر موت دحر سجان نفس مفللاين نسها يلن تعصا يلن محرن يلن حدا قال لي يلن قدا فلي دما يلن قدا فلي نبلو حدا قال لي نبلو محرن نبلو حجي اسماتنا ابت مصحفي وت زصحفلو معاسين تدعيلنا حجي نفسن سجان كي تفعلاليا كلوا بحلفي أورحات صوم إنا زلنا إذا صوم إذا دماني بمجد نسحاجرنا سجو اندمون بلعنا ويتاي كم محرد كمبر لي أي تخيدن لنا اسمات سمي مسما مصحف كا مصحف يوت زتصحفو قبر لي كم محرد كمبر لي أي تخيدن إلنا نابو كن ملاس يقبعنا مخنياتو نمو هياوانن نموتانن كفرد كمص ايو إذا زي ترفيو قداماي مصات ممصو نمحرتنا حج ممصو دما نفردنا ايو اما اب قدميو افرد وديقنا توقس زي كنا تمغست كنكون اب يمانو كنقوم نعنا يبي بروخا دبل دمص حغوس كنسمع حجي اسماتنا ام مصحفي وت كصحف بمنتايو اسماتنا ام مصحفي وت كصحف نحنا بقبر فصومات دينا بقبر فصومات ايكوننا بقبر وديقنا بنسحاق نتنسقن እግዚአብሔር ዕድል ሂብናሎ بسرعة ፍጹማን ክንከውን አይንኽእልን ኢና ሰባት ኢና ግን ትንኹላ ንገብር ነቱ ዘውደቐናኸ ብንስሓ ናብ ኣምላኽ በዚ ወዲቕ ኣለኹሞ ሕደገለይልና ናብኡ እንድሕር ቀሪብና ኣምላኽና ካብቲ መጽሓፍ ቀዳ ደምሲሱ ኣስማትና ኣብቲ መጽሓፍ ህይወት ክጽሕፈልና እግዚአብሔር ጨካን አይኮነን ሞ ካብዚ ትምህርቲ እንመሃሮ ዘለና ከብት ዝበሃለና ዘሎ ብኸምኡ ተረዲእና ነብስኽን ዕድገሉ ድማ እግዚአብሔር ንኹልና ይሕግዘና ጀሚሩ ዘፈጸመን ምላኽና ክብርን ምስጋና ንዕይኹን ጉባኤና ይባርከልና ሕጂ ኣድሕሪ 3 ሰሙኒና ሃይማኖት ኣበው ክንራኸብ ማለት እዩ ዝመጽእ ዘሎ ሰሉስ حماماتيو أبيت كريستيان مقنعين أيو بدحريو كاب تنسائي خساب داق ماي تنسائي زلون سومونة تنسائيو نقوه من مسكال نم السلام صلوت سلو زلنا دحري سلسة سومون دما بخمزي أبا هيمانة أبو كن الرخبين عمو جابير أملاخنا ودو توسعينا بدحانا بصحيو سومونة همامات دما يدخلو سلنا يلو زحمامي الناس سنتنلو إنا ودقنا إنا تسعنا يقرب لنا نبللو كلا لايسون النابلنا سلامة فتصيم دما برهانة تنسعيو دما بدحنا سلام يبصحنا إما مدبنا بصولت كن عدسو كلنا حنساب كابزل لنا يو
حفنبل قدس እግዚአብሔር አምላኽና ስለ ሁሉ ተመስገን እዚ ጉባኤ እዚ ዝኸፈትካልና ነመስግነካ ንሕና ድማ ኣብዚ ጉባኤ እዚ ክንሳተፍ እውን ከይንሓምም ጥዕና ከይንደክም ሓይሊ ከይንዕንቀፍ ምርኩስ ኮንካ እውን ኣብዚ ዘለናዮ ኮይንና በቲ መራኸቢ ብዙሃን ኣብ ሓደ ክንእከብ ዝገበርካ ስኻ እሞ ክብርን ምስጋና ንዓኻ ይኹን ኣብ ዳግማይ ምጽአትካ ድማ ኣብታ ናይ ህይወት ኣብ የማንካ ኩልና ቁፅርና ከይጎደለ እንእከበሉ ኣስማትና ድማ ኣብ መጽሓፍካ መጽሓፍ ህይወት እንምዝገበሉ ግበረልና ከም ምሕረትካ እምበር ከም በደልና ኣይትኺደና እዚ ዝሃብካና ዕድመ ኣምላኽና ክንጥቀመሉ ኣብ እከይ ተሊና ናብ ሰናይ ብሓጢኣት ወዲቕና ተሊና ብንስሓ ክንትንስኣሉ ኣብ ሕማቕ ተሊና ናብ ጽቡቕ ክንመፀሉ ኣምላኽና ልበሃበና ትነንብቦ ቃልካ ኣብ ውሽጥና ክሰርፅ ኣብ ኣእምሮና ክንቀርፆ ክንነብረሉ ክንምርሓሉ ህይወትና ከነቕንዓሉ መገድና ድማ ከነፀብቐሉ ኣምላኽና ንስኻ ርዳእና ዝዓለም መወዳእታ ኣለዋ ኣብ ዳግማይ ምጽአትካ መጺኻ ትወስደና ግና መወዳእታ የብሉን ለዓለም ዓለም የብሉን ዘለዓለማዊ እዩ ዘለዓለማዊ ናይ ህይወት ዕረፍቲ ዘለዓለማዊ ድማ ናይ ስቃይ እዩ ዘሎማ ኣምላኽና ኣብቲ ናይ ዘለዓለማዊ ለዓለም ዓለም ዘይብሉ ቦታ ዕረፍቲ ቦታ ምሕረት ክንኣታ ኣምላኽና ሕጂ እውን ንስኻ ሓግዘና ኣብቲ ነጉድሎ መላኣልና ኣብቲ እንደኽመ ሓይሊ ኩነና ኣምላኽና ጾምና ባርኸልና ቀድሰልና ኣብ ሕማም ዘለዉ ብጸሎት ዘኩርና ዝበሉና ኣምላኽና ንስኻ ስማቶም ትፈልጦም ኢኻ እሞ ንኩሎም ፈውሰ ምሕረት ካልኣኸሎም ሕዙናና ፃና ንዓልና ድኹማት ይሕየለልና ዝረሓቑ ቅርበልና ጠፍኡ ምለሰልና ዝወደቑ ተንስኣልና ገሹ ድሓን ምለሰልና ዝወፈሩ ድሓን የእትወልና ወሊድና ንዕብዮም ዘለና ባርኸልና ናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ ምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ናን ዝበደሉና በደሎም ከም ዝሓደግናሎም በደልና ንኣወሳና እንደገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሚን ወዝት ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ኢልና ከድንግል ይኽብ ስጋኹን ድንግል ይኽብ ደጃብሔር ጽዋት ጎይታ ሰራዊት ሰላም ለክሎ ስኻዋንስ ብርክቲ ይኽፍረ ከርስኹም ብርኺ ቆመልተ ጸጋ እግዚአብሔር ምሳኺ ኦፍስት ደስ በልኪ ኃጢአትና ክሰሪልና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ፍታህ ወይ ስረ ጊዜና አምላክን ወዳን ኢየሱስ ክርስቶስ ካኒከ ካና ሰራያት ያደምሳሲ አበሳ ወልዱ ለብሩ ከሳት ብርሃን አንቱማ ብየ ካናት ዋዊ ዲያቆናት ጡራን ሳይዱ ገጻናት በበስመክም ክንፍታኑ ንጻህነ ይረሰነት ግሏን ሰማያት ጂዮ መሐረነ ክርስቶስ መል 12 ጂዮ መሐረነ ክርስቶስ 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 كمون بنت اجزتنا مريم مهرن كرسس مال 10 تخلته بنت اجزتنا مريم كرسس بنت اجزتنا مريم كرسس بنت اجزتنا مريم مهرن كرسس بنت اجزتنا مريم كرسس بنت اجزتنا مريم كرسس بنت اجزتنا مريم مهرن كرسس بنت اجزتنا مريم كرسس بنت اجزتنا مريم كرسس بنت اجزتنا مريم مهرن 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 كرسس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ልዕሊ ኩልኹምን ኣብ ልዕሊ ዝቤት ዝን ኣብ ልዕሊ ብዘት ዘለና የቦታን እፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ብሩኽ ምሸት ይግበረልና ንኩልኩም ድማ ዘመን ኣገልግሎትኩም ይባረክ ነብታትና ቃል ህይወት እስማዕና ቃል ህይወት እስማዕና ኣገልግሎትኩም ይባረክ አሜን ቃል ህይወት እስማዕልና ዘመን ኣገልግሎትኩም ይባረክ ኩልኻትኩም ብሩኽ ምሸት እና አጀሚር ዘፈጸመ ኣቦታት ዲያቆን ኩልኹም ኣቦታት ቃል ህይወት እስማዕልና ጽቡቕ ተማሂርና ቴንክ ዩ ድሓን ሕለፍ
على هو تسمع لنا دياقون حوي أبونا غش قبرة مسائي أبونا مرقيتا كلكم زمهاركم سمعكم زمدسكم زابسكم يهم دعمنا نمس